ኦኬ፣ ሰላም፣ እንቋዕ ብደሓን መጻእኹም። እዚ ሳልሳይ ኣጀንዳና ብዛዕባ ናይ ሃገራዊ ዕርቅን ሰላም ከመይ ይመጽእን ዝብል ነይሩ። እቶም ቀዳሞት ክልተ፣ ሓደ ብዶክተር ኣዳነ፣ እቲ ተመክሮታት ናይ ካሊእ ሃገራት እንታይ ምዃኑ፣ ኣብ እቲ ናይ ኤርትራ ኩነታት ከኣ ከመይ ክንሪኦ ንኽእል ዝብል ቀዳማይ ምዕራፍ ኣቕሪቡ ማለት እዩ። ካልኣይ ብዶክተር ጀሚዕ ሳልሕ፣ ሰላም ድሕሪ ዲክታተርሺፕ ዝብል ኣርእስቲ፣ ምስኡ ምስቲ ናይ ሃገራዊ ዕርቂ ዝብል ኣተሓሒዙ ከኣ ዝሓለፈ ቀዳም ገይሩልና ማለት እዩ። ሎሚ እዚ ሳልሳይ ክፋል ብዳዊት ገብረመስቀል፣ ኣጀንዳ ንሃገራዊ ዕርቂ ንሕጅን ንድሕሪ ለውጥን ብዝብል ኣርእስቲ ኣዳልዩልና ኣሎ። ብተኣሽሙ ጌርኩም ከተዳምጹ፣ and ምስ ወደአ እቲ ግዜ ንሓደ 45 ደቂቕ ስጋዕ ንሓደ ሰዓት ነቲ ናይ ዳዊት ግዜ እዩ ማለት እዩ፣ እቲ ናቱ ደሎ ርእይቶ ከቕርበልና። ብድሕሪኡ ናይ 5 ደቂቕ ዕረፍቲ ክንወስድ ኢና። ምስ ተመለስና ናይ ሕቶን መልስን ርእይቶን ተወሳኽን ዘለዎ ሰብ ብኡ መሰረት ክንከይድ ኢና። ከምቲ ዓንተወይ ዝጠቐሶ ጳውሎስ፣ እቲ ናይ ሕቶ ናይ 2 ደቂቕ፣ ነፍሲ ወከፍ ናይ 2 ደቂቕ ዕድል ክወሃቦ እዩ። ኣብኡ እንተሓጸርና ከኣ ጽቡቕ እዩ። ምኽንያቱ ምእንቲ ስሙዝ ክኸደልና ኣብ ሕቶ እንተ ደኣ ኮይኑ ኣብ ሕቶ ምትኳር፣ ኣብ ናይ ርእይቶን ናይ ተወሳኽን ከኣኒ ኣብቲ ናይ መወዳእታ ክፋል ክንገብር ኢና ማለት እዩ። እንቋዕ ብደሓን መጻኹም። ዳዊት፣ ናባኻ እዩ መድረኽ። ትሰምዓኒ ኣለኻ ዶ? ኦኬ። ጳውሎስ፣ ሚዩት ግበረልና ንኹሎም። Yeah, I think, Okay. Thank you, thank you. ሰላም ንኹልኹም። ስኒት ኔትወርክ ከኣ የቐንየልና እዚ ናይ ምምያጥ ዕድል እዚ ምኽፋትኩም። ቀጺለ ንኹልኹም ካልእ ዕማማትኩም ገዲፍኩም ኣብዚ ክትሳተፉ ምምጻእኹም እውን ምስጋናይ ወሰን የብሉን። ናይ ሎሚ መዛረቢና ምስራዕ ኣጀንዳ ንሃገራዊ ዕርቂ ንሕጅን ድሕሪ ለውጥን ዝብል እዩ። እዚ ርእሱ ዝኸኣለ ዘይኮነስ መቐጸልታ ናይቲ ኣቐዲሙ ብክልተ ኣሕዋት ዶክተር ኣዳነን ዶክተር ሳልሕ ጅምዕን ቀሪቡ ዝነበረ ንኣምራትን ተመክሮ ናይ ካልኦት ሃገራትን ዝምልከት ስዒቡ ዝመጽእ ዘሎ፣ ብፍላይ ንጉዳይ ዕርቂ ኣብ ሃገርና ወይ ከዓ ኣብ ህዝብና እዩ ከተኩር። ብፍላይ ከዓ እቲ ሕጂ ክንገብሮ እንኽእልን ድሕሪ ለውጢ ክግበር ዝከኣልን ንምንጻር ክፍትን እየ። ግን እቲ ኣቐዲመ ምናልባት ከም ምልክታ ከቕርቦ ዝደሊ እንታይ እዩ? እቲ ሕጂ እንገብሮን ድሕሪ ለውጢ ዝግበርን ኣሳች ኣብ መንጎ ክልቲኡ ክሕተም ዘይክእል ጋግ ወይ ከዓኒ ዝተነጻጸለ ነገር ኮይኑ ኣይረኣየንን እዩ። ካብኡ ንላዕሊ ከዓ እቲ ሕጂ እንገብሮን እንዕወተሉን ጉዳይ ኣብ ለውጢ ምምጻእ ዓቢ ሳዕቤናት ኣለዎ ኣብቲ ጽባሕ ከነምጽኦ እንደሊ ምትዕራቕ ወይ ከዓ ክንፈጥሮ እንደሊ ሰላምን ፍትሕን ኣብ ሃገርና። ስለዚ ብመሰረቱ እቲ ኣጀንዳታትና እኳ ብመሰረት ኩነታትና ሕጅን ዳሕራይን ዝውሰን እንተኾነ፣ ኣብ መንጎ ክልቲኡ ብዙሕ ዝፈልዮ ነገራት ኣሎ ማለት ኣይኮነን። ንምቕጻል፣ ከም መእተዊ ክኾነና፣ እቲ ሃገራዊ ዕርቂ ብርግጽ ኣብ ደንበ ፍትሒ ወይ ከዓ ኣብ ንፍትሒ ዝቃለስ ዘሎ ሸነኻት ናይ ህዝብና ዓብዪ ኣትኩሮ ዝረኸበ ጉዳይ ምዃኑ ኩላትና ነስተብህለሉ ኣለና። ኣብ ብዙሕ ናይ ክትዕ ቦታታት፣ ኣብ ብዙሕ ናይ ሜድያ ምስርጫዋት ተደጋጊሙ ዝለዓልን ክትዓት ዝካየደሉን ጉዳይ እዩ። እዚ ከዓ ርዱእ ነገር እዩ። ንምንታይ ኣብ ተመክሮና ዋላ እኳ ኣግሂድና ክንኣምነሉን ክንቅበሎ እንተዘይከኣልና፣ ብዙሕ ከይተመዝነን ገምጋም ከይተገብረሉን ናይ ሓባር ምርዳእ ከይፈጠርናሉን ክሓልፍ ዝፀንሐ ተመክሮታት ኣለና። ብፍላይ ኣብዚ ሕጂ ዘለናዮ ኩነታት ከዓ ብዙሕ ኣብ ልዕሊ ህዝብና ዝተፈፀመ ናይ መሰል ግህሰታት ስለ ዘሎ፣ እዚ ኩሉ እዚ ተደማሚሩ ብዙሕ ክንፈትሖ ዘለና ጉዳያት ኣብ ቅድሜና ከም ዘሎ ስለ ዝርዳኣና እዩ። እሞ ሃገራዊ ዕርቂ እንታይ ማለት እዩ ኢልና ብስፍሕ ዝበለ ገባብ ክንሪኦ እንተ ደኣ ኮይንና፣ ምናልባት እዚ ኣምር እዚ መጀመርታ ክጅምር ከሎ፣ ብፍላይ ድሕሪ ኣብ ዲክታቶርያዊ ስርዓታት ዝወደቐሉ ሃገራት፣ እቲ ቀንዲ ዘተኩረሉ ዝነበረ ነቶም ኣብ ስልጣን ከለዉ ዝበደሉ ከመይ ትምርምሮም፣ ከመይ ትቐፅዖም፣ ከመይ እንድሕሪ ሕጂ ንኸይድገም ውሕስነት ትገብረሉ ናብዚታት እዩ ነይሩ። ኣብ ዘለናዮ መድረኽ ግን እቲ ትርጉሙ ዝያዳ እንዳሰፍሐ ከይዱ እዩ። ጥራሕ ንዝበደሉ መርሚርካ ምቕፃዕን ውሕስነት ምፍጣርን ዘይኮነ፣ ንኩሉ እቲ ኣብቲ ግዜ ዲክታቶራዊ ስርዓት ዘጋጠመ ሽግራት፣ ዝወረደ ማህሰይቲ፣ ብኩሉ መልክዓቱ፣ ብዓይኒ ፍትሒ ድዩ፣ ብስነ ኣእምራዊ ሸነኻቱ ድዩ፣ ብማሕበራዊ ሽግራቱ ድዩ፣ ብኩሉ ሸነኻት ክረአን ሕውየት ክግበረሉን ዝጥለብ ነገር እዩ። ወይ እውን ናብኡ ገፁ እንዳማዕበለ ዝኸይድ ዘሎ ጉዳይ እዩ። ስለዚ ኣብ ሃገርና እውን ከምኡ እቲ ድሕሪት ምሊስ ኢልና ዋላ ካብቲ ናይ ጥልያን መግዛእቲ ዝወደቐሉ እሞ ህዝብና ምእንቲ ነፃነት ክንቀሳቐሰሉ ዝጀመረ ግዜ ትሒዙ ክሳብ እዚ ሕጂ ዘለናዮ ብዙሕ ዘጋጠመ ተረኽቦታት ኣሎ። ነዚ ተረኽቦታት እዚ ብዝተኻእለ መጠን ዝገደፎ ኣሰራት ተመሊስና ክትጥምቶ ፍትሓት ክንረኽበሉ ኣገዳሲ እዩ። ግን ብዓብዩ ከዓ ኣብዚ ዝሓለፈ ሓፂር እዋናት ብፍላይ ድሕሪ ናይ ህግደፍ ናብ ስልጣን ምምፃእ ዘጋጠመ ብዙሕ ሃስያታት ኣሎ። ነዚ ሃስያታት እዚ ብግቡእ ጠሚትና ፍትሓት ረኺብና ንቕድሚት ክንስጉም እንተዘይፈቲና ኩሉ ግዜ ካብ ሽግር ክንወፅእ ኣይኮንናን። እሞ እቲ መስርሕ በዚ እናረኣና ኩሉ ግዜ እቲ ሃገራዊ ዕርቂ ክንብል ከለና እቲ ዕርቂ ንባዕሉ ካብ ሰላም፣ ሰላም ኣብ ሃገርና፣ ሰላም ምስ ከባቢና ተፈልዩ ዝረአ ነገር ኣይኮነን። ስለዚ ሰላም ዝፍጠረሉ ኩነታት ከነምፅእ ናይ ግድን ይኸውን። ከምኡ እውን ካብ ፍትሒ ተፈልዩ ዝረአ ኣይኮነን። ሰላም ምናልባት ንዝተወሰነ ግዜ ክረጋገፅ ይኽእል ይኸውን። ግን ፍትሒ እንተዘይሃልዩ ዘላቒ ሰላም እውን ክህልዎ ኣይኮነን። ስለዚ እቲ ዕርቂ፣ እቲ ሰላም፣ እቲ ፍትሒ ነንሕድሕዱ ዝተኣሳሰረ ስለ ዝኾነ ብኡ ዓይኒ ክንጥምቶ ኣገዳሲ እዩ። እቲ ሰላም ንምምፃእ ዝኽፈት መስርሕ ብርግፅ ዝተሓላለኸ ነገር እዩ። ስለ ዝደለኻዮ ይፍፀም ማለት ኣይኮነን። እቲ ዕርቂ ስለ ዝደለኻዮ ይፍፀም ማለት ኣይኮነን። ንዕኡ ዝምችእ ኩነታት ክትፈጥረሉ ናይ ግድን እዩ። እዚ ካብ መን ኣብ ስልጣን ኣሎ ኣትሒዙ ክጥመት ዘለዎ እዩ። ናይ ስልጣን ሕቶ ምስ ተመለሰ እውን ተሳታፍነት ናይ ሃገራዊ ትካላት ኣገዳሲ እዩ። ተሳታፍነት ናይ ብምሉእ ህዝቢ እውን ብጣዕሚ ኣገዳሲ ጉዳይ እዩ። እዚ ኩሉ እዚ ክማላእ እንተዘይክኢሉ እቲ ናይ ዕርቂ ጉዳይ፣ ናይ ሰላም ጉዳይ፣ ናይ ፍትሒ ምርግጋፅ ጉዳይ ብግቡእ ክማላእ ዝኽእል ኣይኮነን። ኩሉ ግዜ ምናልባት ንሽግራትና ክንሪኦ ከለና ከምዚ ፃዕዳን ፀሊምን ጌርና ኢና ንሪኦ። እዚ እንታይ ማለት እዩ? ከምዚ ምናልባት ዘለናዮ ኩነታት ሽግርና ኣብ መንጎናን ኣብ መንጎ ናይ ህግደፍ ስርዓትን ጥራሕ ጌርና ክንሪኦ እና ነዘንብል ናብኡ ገፅና ኢና ንኸይድ። ግን ልክዕ እንድሕር እቲ ኩነታት ክንርድኦ ክኢልና፣ እቲ ቀንዲ ፀላኢና እቲ ኩሉ ግዜ ኣብ ነንሕድሕድና ዝፍጠር ምጉጅጃላት ወይ ኣብ ነንሕድሕድና ዘሎ ዝንቡዕ ኣመለኻኽታ፣ ብኡ መሰረት እውን ብሓባር ክንሰርሕ ዝፈጥረልና ሽግራት ዝያዳ እዚ እዩ ፀገምና። እሞ ዋላ እዚ ሕጂ ዘሎ ናይ ስርዓት ኣብ ኣስመራ ኣልጊስና፣ ዋላ ናብ ዕርቅን ሰላምን ገፅና እንተተጓዓዝና፣ ኣንለስ ካብዚ ካብ ዓንተብኡ ትሒዙ ምሳና ክጓዓዝ ዝፀንሐ ናይ ነንሕድሕድና ምፍልላይን ምጉጅጃልን ኣብ ነንሕድሕድና ዘሎ ዘይምፅውዋርን ዘይምክእኣልን እዚ እንድሕር ከነልግሶ ዘይበቒዕና፣ እቲ ንበፅሖ ዕርቂ ይኹን ሰላም ግዝያዊ ካብ ምዃን ክሓልፍ ከም ዘይክእል እውን ከተሓሳስብ ደሊ። ኣብ ተመክሮና ብዙሕ በዚ ጉዳይ እዚ ክንምልከቶ ዘለና ነገራት ከም ዘሎ፣ ማለት እቲ ኣድረስ ክንገብሮ ዘለና ሽግራት ብዙሕ እዩ። ምናልባት ኣብዚ ሊስት ክትገብሮ ወይ ከዓ ክትፅብፅቦ ቀሊል ኣይኮነን። ገዛእ ርእሱ ብዙሕ መፅናዕትታት ዘድልዮ ጉዳይ ስለ ዝኾነ፣ ካልኣይ እውን ኣብዚ ብጉዳይ ዕርቂ ንዛረብ ስለ ዘለና፣ ምናልባት ኣብ ገለገለ ጉዳያት ናተይ ፍርዲ ዝህብ ዘለኹ ኮይኑ ክስምዓኩም ይኽእል። ብዝተኻእለ መጠን ግን ነቲ ተረኽቦ ንምልዓሉ ደኣ እምበር ኣብዚ ፍርዲ ናይ ምሃብ ጉዳይ ከም ዘይኮነ ከዘኻኽረኩም ደሊ። ንምንታይ እቲ ዕርቂ ክንብል ከለና ገዛእ ርእሱ ናቱ ፕሮሰስ ዝሓትት ስለ ዝኾነ፣ ኣብዚ ንዕኡ ፕሪኤምፕት ክገብሮ ኣብ ወገነይ ድልየት የብለይን። ግን ካብቲ ኣብ ዲስኮርስ ናትና፣ ኣብ ክትዓትና፣ ኣብ ፅሑፋትና ኩሉ ግዜ ዝለዓል ነገራት፣ ዝደጋገም ነገራት ኣሎ። ንዕኡ ጀስት ሓንጎልና ቁሩብ ንምዝኽኻር ዝኣክል ጥራሕ እየ ዝጠቕሶ ዘለኹ። ስለዚ እቲ ቀንዲ ካታጎሪስ ናይቲ ሽግራት ኣብዘን ዝስዕባ ኣርባዕተ ነገራት ከስፍሮ ክፍትን እየ። እቲ ቀዳማይ እቲ ኣብ መንጎ ህዝቢ ዝህሉ ሕዱር ጎንፅታት እዩ። እዚ ህዝቢ ንህዝቢ ማለት እዩ። ብዙሕ ፖለቲካዊ ውዱብ ዘይኮነ ናይ ኮማትና ኣብ ነንሕድሕዱ ዝፍጠር ግርጭታት ማለት እዩ። እቲ ካልኣይ ፖለቲካ ወተሃደራዊ ውድባትና ኣብ እዋን ብረታዊ ተጋድሎ ኣብ ልዕሊ ህዝቢ ዝተፈፀሙ ገና ግቡእ ፍታሕ መደቀሲ ዘይተገብረሎም ንምጥፋእ ህይወትን ንብረትን ዝምልከቱ ተረኽቦታት ኣለዉ። ቁፅሪ 3፣ ኣብ ግዜ ብረታዊ ተጋድሎና ኣብ ውሽጢ ፖለቲካዊ ውድባት ዝተጋህዱ ጎንፅታት ግዳያት ናይ ዝኾኑ ተጋደልቲ ማዕርፎ ዘይረኸቡ ጉዳያት። 4፣ ድሕሪ ምርግጋፅ ነፃነት ኤርትራ ኣብ ልዕሊ ህዝብን ተጋደልቲ ነበር ዜጋታትን ዘጋጠሙ ግህሰታትን ሰብኣውን ሲቪላውን መሰላት፣ ንዝጠፍአ ህይወት፣ ንዝተመንዝዐ ንብረት፣ ንዝወረደ ፍትሒ ኣልቦ ማእሰርቲ፣ ምድስካል፣ ናይ ኣስገዳድ ኣገልግሎት፣ ስደት፣ How do I go to the prior? Okay, all right. ሕዱር ምትፍናን። Sorry about that. ክጥቀስ ይከኣል እዩ። ስለዚ ኣብዘን ኣርባዕተ ዝጠቐስክወን ጉዳያት ቁሩብ ሕልፍ ሕልፍ ኢልና ክንርኢ ኢና እንታይ ስለ ዘለዉ ኢና ኣብዚ ኣርባዕተ ካታጎሪስ እዚ ነልዕል ዘለና። እታ ቀዳመይቲ ኣብ መንጎ ህዝቢ ዝህልው ሕዱር ጎንፅታት ኢልና። ብርግፅ ኣብ ዝተፈላለየ ግዜታት ብጉዳይ መጋሃጫ ይኹን ብጉዳይ ናይ ማይ ፀጋ ወይ ሪሶርስስ ይኹን ናይ ሕርሻ ቦታ ደረታት ይኹን ኣብ መንጎ ህዝቢ ዝፍጠር ግጭታት ነይሩ እዩ። ግን እቲ ፅቡቕ ኣብ መንጎ ህዝብና እንተ ደኣ ጉዳያቱ ባዕሉ ከመሓድር ገዲፍካዮ ናቱ ኣገባብ ኣፈታትሓ ናይ ግርጭታት ኣለዎ። ስለዚ መብዛሕትኡ እቲ ዝፍጠር ዝነበረ በዚ ጉዳይ እዚ፣ በዘን ዝተጠቕሳ ጉዳያት እዚአን ዝለዓል ግጭታት ዋላ ሓደ ሓደ ግዜ ኣብ ምቅታል እውን ዝበፅሕ እንተነበረ በገባብ የደቅስዎ ነይሮም እዮም። ንኣብነት ኣብ ጦርዓን ፅንዓ ደግለን ዝፍጠር ዝነበረ ግርጭታት ከምኡውን ሊባንና ሓበላን ከም መረዳእታ ንምጥቃስ ይከኣል እዩ። ስለዚ እቲ ኣብ መንጎ ህዝቢ ዝፍጠር ዝነበረ ቤዚካሊ እቲ ህዝቢ ባዕሉ ከመሓድሮን ክፈትሖን ይኽእል ነይሩ እዩ። ኣብዚ ግዜ እዚ ሕጂ ህይወት ዘለዎ ኣብ መንጎ ህዝቢ ዝልለ ከቢድ ወይ ንምፍትሑ ኣሸጋሪ ዝኾነ ጎንፂ ኣሎ ንምባል ኣይከኣልን። ኣነ ከም ዝበልክዎ እውን እንድሕር ህዝቢ ባዕሉ ነቲ ሽግሩ ክፈትሖ ምቹእ ኩነታት ፈጢርናሉ ብልምዳዊ ኣገባብ ኣፈታትሓ ሽግራቱ ክፈትሕ ፀኒሑ እዩ። ብሕጂ እውን ክፈትሖ ፀገም ዝህልዎ ኣይመስለንን። ምናልባት ኣብዚ ቁሩብ ከይጠቐስክዎ ክሓልፍ ዘይደሊ ካብቲ ቀደም ዝፀንሐ እሞ ገና ፍኸም ዝብል ዘሎ እዚ ኣብዚ ቀረባ ግዜ ብዴሞክራሲያዊ ምንቅስቃስ ንሓርነት ኩናማ ኤርትራውያን ዝብል ውድብ ዝበሃል ውድብ ኣብ ልዕሊ እድሪስ ዓዋተ ቅድሚ ብረት ሒዙ ንነፃነት ንምቅላስ ንሜዳ ምውፅኡ ከም ሽፍታ ይንቀሳቐስ ነይሩ እሞ ኣብ ልዕሊ ህዝቢ ኩናማ ናይ ንብረት ምዝማት ከም ዝፈፀመ ዝቐረበ ክስታት ነይሩ። እዚ ጉዳይ እዚ ዋላ እኳ ነዊሕ ዝገበረ እንተኾነ ኣብ መንጎ ፖለቲካዊ ውድባት፣ ኣብ መንጎ ናይ ኩናማ ፖለቲካዊ ውድብን ኣብ መንጎ ኣብ ሃገራዊ ባይቶ ዝርከባ ገለገለ ውድባትን ብዙሕ ዘይምቅዳው ከም ዝፈጠረ ክንዝክር ንኽእል ኢና። ብዝተረፈ ኣብ ውሽጢ ህዝብና ሕጂ ከም ሕዱር ጎንፂ ክፍለጥ ዝኽእል ብዙሕ ክንዛረበሉ ንኽእል ነገር ዘሎ ኣይመስለንን። ካልኣይ ኣብ መንጎ ህዝብን ፖለቲካ ወተሃደራዊ ውድባትን ኣብ እዋን ብረታዊ ተጋድሎ ዝተፈፀሙ ገና ብግቡእ ፍትሓዊ መደቀሲ ዘይተገብረሎም ምጥፋእ ህይወትን ንብረትን ዝምልከቱ ተረኽቦታት ኣለዉ። ኣብዚ ምናልባት ብ1967 ኣብ ባርካ ላዕላይ ካብ ዓንሰባ ኣብ ልዕሊ ዝወረዱ 43 ሓረስቶት ካብኣቶም መብዛሕትኦም ክርስትያን እዮም። ካብኣቶም ግን ሸሞንተ ሰዓብቲ እስልምና ዝነበርዎም ብቐዳመይቲ ክፍሊ ናይ ተጋድሎ ሓርነት ኤርትራ፣ እዚ ኣብ ዘመነ ክፍልታት ኣብ ተጋድሎ ሓርነት ኤርትራ ማለት እዩ፣ ዝተፈፀመ ጅምላዊ ቅትለት ነይሩ። እዚ ዘልዕሎ ዘለኹ ንምንታይ እዩ? ገና ኣብ ናትና ፖለቲካዊ ፅሑፋት ዝለዓል ጉዳይ እዩ። ኣብ ናትና ክትዓት ዝለዓል ጉዳይ እዩ። ስለዚ ክርዳእና ዘለዎ እንታይ እዩ? እንድሕር እዚ ኩሉ ግዜ ነልዕሎ ኮይንና እሞ ንካሰሰሉ ኮይንና ንሓድነትና ዝትንክፍ ነገር ስለ ዝኾነ፣ ፍታሕ ስለ ዘይረኸበ ስለ ዝኾነ እየ ዘምፅኦ ዘለኹ። ተመሳሳሊ ኣብ 1967 እዚ እውን ኣብ ባርካ ወይ ኣብ ጋሽ ኤርያ ማለት እዩ። ብፍላይ ኣብ ልዕሊ ደቂ ኩናማ ዝተፈጸመ መጥቃዕቲ እዩ፣ ናብ ንብረቶም፣ ናብ ህይወቶም። እዚ እውን ብቀዳመይቲ ክፍሊ ናይ ተጋድሎ ሓርነት ኤርትራ ኣብ ዘመነ ሳልሰይቲ ክጠቕሳ ዝደሊ እዚ ኣብ ላዕሊ ኣብ ዝተጠቕሰ ዓመት ሴም ታይም፣ እዚ እውን ኣብ ዘበነ ክፍልታት እዩ። ናይ ጸላኢ ብረት ዓጢቕኩም ተባሂሎም ኣብ ዓዲ ሓንስ፣ ኣብ ቆሓይን ሰራየ ብሳልሰይቲ ክፍሊ ዝተፈጸመ መጥቃዕትታት፣ እዚ እውን ህይወትን ንብረትን ዝዓነወሉ ግዜ ትረኽቦ እዩ። ካብዚ ሓሊፉ እውን ብወገን ህዝባዊ ግንባር ብፍላይ ድሕሪ ንሜዳ ኤርትራ ምብሓታ፣ ዋላ እኳ ከም ጅምላዊ ቅንጸላ ዝጥቀስ እንተዘይኮነ ወይ እንተዘይተራእየ፣ ኣብ ልዕሊ ገባር፣ ብፍላይ ኣባላት ናይ ተጋድሎ ሓርነት ኤርትራ ነርኩም ወይ ተዳነገጽቲ ናይ ተጋድሎ ሓርነት ኤርትራ ኢኹም። እዚ ተጋድሎ ሓርነት ኤርትራ እውን ኣብ ሜዳ ኣይነበረትን። ካብኡ ሓሊፉ እውን ምስ ጸላኢ ርክብ ኣለዎም ተባሂሎም ዝተቐንጸሉ ብዙሓት እዮም። ካብ ዓዶም ተኣሲሮም ዝተወስዱ፣ ክሳብ ሕጂ ኣበይ ከም ዘለዉ ዘይፍለጡ፣ ቤተሰቦም ኣብ ምንታይ ወዲቖም ገና ዘይተሓበሮም ብዙሓት ዜጋታት ኣለዉ። ስለዚ እዚ ኩሉ እዚ ፍታሕ ዘድልዮ ነገር ኮይኑ ይስምዓኒ። ሳልሳይ፣ ኣብ ግዜ ብረታዊ ተጋድሎ ኣብ ውሽጢ ፖለቲካዊ ውድባት ብዝተጋህጹ ጎንጽታት ግዳያት ዝኾኑ ተጋደልቲ መዓርፎ ዘይረኸቡ ጉዳያት ብኸፊል ነዞም ዝስዕቡ ምጥቃስ ይከኣል። ምናልባት እቲ ምርጻማት ብዝተፈላለየ መልክዑ ይካየድ ነይሩ እዩ። ንኣብነት እቲ መጀመርታ ከም ዓብዪ ምርጻም ዝፍለጥ እታ ኣብ መንጎ ተጋድሎ ሓርነት ኤርትራን ምንቅስቃስ ሓርነት ኤርትራ ወይ ማሕበር ሸውዓተ ዝተፈጸመ ምርጻም እዩ፣ ወይ ምቕንጻል ናይ ማሕበር ሸውዓተ ወይ ምንቅስቃስ ሓርነት ኤርትራ እዩ። ድሕሪኡ እውን ሜዳ ኤርትራ ኣብ መንጎ ክልቲኡ ብረት ዝዓጠቐ ፖለቲካ ወታደራዊ ውድባት ብዙሕ ክሳራታት ዝነበሮ ውግእ ሕድሕድ ከም ዝተኻየደ ኩላትና ንዝክሮ እዩ። ግን እቲ ኣብዚ መስርሕ እዚ ኣብ ውሽጢ እተን ውድባት ዝፍጠር ዝነበረ ሽግራት ብግቡእ ስለ ዘይተኣልየ ድዩ ወይስ እውን ካልእ ጸገማት ስለ ዝነበረ ድዩ፣ ኩሉ እዚ ብግቡእ ክጽናዕ ዘለዎ እኳ እንተኾነ፣ ካብቲ ደጋጊምና እነልዕሎ ጉዳያት ሓደ እዚ ናይ ስሬት ኣዲስ ዝበሃል ጉዳይ ኣብ ተጋድሎ ሓርነት ኤርትራ ኣብ 1969 70 ዘጋጠመ፣ ናይ ብርክት ዝበለ ቁጽሪ ዘለዎም ናይ ላዕለዋይ ደረጃ ተምሃሮ፣ መብዛሕትኦም ናይ ዩኒቨርሲቲ ኣዲስ ኣበባ ዝመጹ፣ ብኡ እዮም እቲ ስሬት ኣዲስ ዝበሃሉ ዘለዉ። ኣብ ልዕሊኦም ዝተፈጸመ ቅንጸላታት ነይሩ። ክሳብ ሕጂ ግቡእ መልሲ ዝተዋህቦ ኣይኮነን። ኣብ ብዙሕ ጽሑፋትና እውን ወይ እውን ክትዓትና እውን ዝለዓል ጉዳይ እዩ። ካልእ ኣብ ውሽጢ ህዝባዊ ግንባር ከም ናይ መንካዕ ምንቅስቃስ ዝፍለጥ ኣብ ልዕሊ ብዙሓት ተጋደልቲ ዝተፈጸመ ማእሰርትን ቅንጸላን ኣሎ። ከም ናይ ፋሉል ዝፍለጥ ኣብ ተጋድሎ ሓርነት ኤርትራ ካብ 1975 ክሳብ 77 ኣቢሉ ዝነበረ ምንቅስቃስ ዝሓለፈ ተመክሮ እውን ብዙሕ ዘዛርብን ዘካትዕን ጉዳይ እዩ። ኣብ ክልቲኡ ውድባት፣ ኣብ ህዝባዊ ግንባርን ተጋድሎ ሓርነት ኤርትራን ከም ናይ የማን ምንቅስቃስ ዝፍለጥ በብግዚኡ ዝተጋህደ ትረኽቦታት እውን ናቱ ኣሰራት ኣሎ። ኣብ ተጋድሎ ሓርነት ኤርትራ 1982 ናይ ራሳይ ዕልዋ እውን ክጥቀስ ይከኣል እዩ። ድሕሪ ተጋድሎ ሓርነት ኤርትራ ካብ ሜዳ ምውፃእ እውን ኣብ ሱዳን ብፍላይ ኣብ በዓል ከሰላ ኣብ ልዕሊ ብዙሓት ናይ ተጋድሎ ሓርነት ኤርትራ ላዕለዎት ካድራትን ወታደራዊ መራሕትን ዝነበሩ ዝተፈፀመ ቅንፀላታት ኣሎ። እዚ እውን ተወሳኺ ኢሹስ ኣብ ቅድሜና የምፅእ እዩ። ራብዓይ ድሕሪ ነፃነት ዝመፀ ሽግራት እዩ። ድሕሪ ምርግጋፅ ነፃነት ኣብ ልዕሊ ህዝብን ተጋደልትን ነበር ዜጋታት ንዘጋጠሙ ግህሰታትን ሰብኣውን ሲቪላውን መሰላት፣ ንዝጠፍአ ህይወት፣ ንዝተመንዘዐ ንብረት፣ ንዝወረደ ፍትሒ ኣልቦ ማእሰርትን ምድስካል፣ ናይ ኣስገዳድ ኣገልግሎት፣ ስደት፣ ብዙሕ ነገራት ኣሎ። ኣነ ምናልባት እውን ክንብል ንኽእል ካብቲ ኩሉ ኣቐዲሙ ቅድሚ ናይ ህግደፍ ናብ ስልጣን ምምፃእ ዘጋጠመ ሽግራትን ፍታሕ ዝፅበ ጉዳያትን እቲ ድሕሪ ነፃነት ብፍላይ ድሕሪ ናይ ህግደፍ ኣብ ስልጣን ምምፃእ ዘጋጠመ ኣዝዩ ኣዝዩ ዝተዓፃፀፈ እዩ። ገለ ካብቲ ክረአ ዘለዎ ጉዳያት ሓደ ኣብ ልዕሊ ማይ ሓባር ዝነበሩ ኣብ ናይ ሓርነት ውግእ ዝሰንከሉ ተጋደልቲ ዝተፈፀመ ግፍዕታት፣ ቅንፀላን ግፍዕታትን። ክልተ፣ ኣብ ልዕሊ ጉጅለ 15 ዝፍለጡ ኣባላት መሪሕነት ህግደፍን ሰበ ስልጣን መንግስትን ዝነበሩ ገዳይም ተጋደልቲ ዝወረደ ክሲ ይኹን ፍርዲ ዘይረኸበ ኢፍትሓዊ ማእሰርቲ ይኹን ሞት። ሰለስተ፣ ናይ ምፅሓፍን ድምፅኻ ናይ ምስማዕን ሰብኣዊ መሰሎም ተነፊጎም ብዘይብሩህ ክስን ፍርድን ኣብ ማእሰርቲ ዝርከቡ ጋዜጠኛታት፣ ፀሓፍትን ካልኦት ሰብ ሞያን። ኣርባዕተ፣ ነፃነት ሃይማኖታዊ እምነት ዝተሓረሙ፣ ብሰንኪ እምነቶም ሰብኣውን ሲቪካውን መሰሎም ዝተነፍጉን ንሞትን ማእሰርትን ዝተቓልዑ ደቂ ሃገር ኣለዉ። ሓሙሽተ፣ መሬትን ንብረቶምን ዝተሓድጉ፣ ንግዶም ብዘይግቡእ ዝተመንዝዑን ናብ ጥፍሽና ዝወደቑን ዜጋታት ኣለዉ። ኣብ መወዳእታ ከዓ በስገዳድ ብዘይተመጣጣኒ ሕውየት ብስም ሃገራዊ ኣገልግሎት ንዓመታት ኣብ ባርነት ዝነበሩ ናብ ስደት ዝተደፍኡ ወለዶታት ናይ መንእሰያት ሃገርና እውን ኣለዉ። ሕጂ እዚ ክጠቕሶ ዝፀናሕኩ ምናልባት ነቶም ብቐረባ ወይ ከዓኒ ኢሚድየትሊ ቪክቲምስ ዝኾኑ ዜጋታትና ዝምልከት ነገር ክኸውን ይኽእል። ኣኸነ ግን እቲ ኩሉ ግዜ ክንዝንግዖ ዘይብልና እንታይ እዩ? ኣብ ከባቢ ናይዞም ሰባት እዚኣቶም ዝህሉ ቤተሰቦም ድዮም፣ ኣዕሩኽቶም ድዮም፣ መተዓቢቶም ድዮም፣ ኩሎም ኣብ ልዕዞም ሰባት እዚኣቶም ዝወረደ ግፍዒ ይኹን ናይ መሰል ምግሃስ ይኹን ሞት ይኹን ኣይትንከፉን ማለት ኣይኮነ፣ ኩሎም ይትንከፉ እዮም። ብዙሕ ከየጋነንኩ እውን ነፍሲ ወከፍ ሰብ ኣብ ኤርትራ ሲ በዚ ጉዳይ እዚ ዘይተተንከፈ ኣሎ ክንብል ከማን ቁሩብ ኣሸጋሪ እዩ። እሞ እቲ ጉዳይ ኣስፊሕና ክንጥምቶ እንድሕር ኮይንና ብፍትሓዊ ሸነኻቱ፣ ብስነ ኣእምራዊ ሸነኻቱ፣ ብማሕበራዊ ሸነኻቱ ኣዝዩ ስፍሓት ዘለዎ ጉዳይ ምዃኑ ቁሩብ ከዘኻኽር ደሊ። እቲ ንመጻልቲ ዕርቂ ናይ ምምጻእ መስርሕ እንታይ ይመስል? ኩሉ ግዜ ብዛዕባ ዕርቂ ክንዛረብ ከለና ሲ እንታይ ኢና ንደሊ ዘለና? እቲ ኣኮምፕሊሽ ክንገብሮ ንደሊ ዘለና ሲ ወይ ከዓ እንታይ ኢና ክንገብር ዘለና ብልክዕ ዕርቂ ንክመጽእ? ኣነ መጀመርታ ንመበገሲ ከም ህዝቢ ኣብ ልዕሊ ዜጋታትና ግፍዕታት ክፍጸም እናረኣና ኣጽቂጥና ክንከይድ ዝጸናሕና ገለ ሸነኻቱ ተሓባበርቲ ምዃንና ክንኣምን ኣለና ኩላትና። ፍትሒ ክገሃስ እንከሎ ብሓባር ድምፅና ዘይምስማዕ፣ ቁጥዐ ከነርኢ ዘይምኽኣልና ገለገለ ሸነኻቱ ተሓባበርቲ ናይቲ ገበን ኢና። ኣነ ምናልባት ኣብዚ ቁሩብ ኩውን ነገር ኤግዛምፕል ከምፅኣልኩም እደሊ። ኣብ ሓደ ሲምፖዚዩም ምስ ሓፍታ ንሰይቲ ጴጥሮስ ሰሎሞን ንክራኸብ ዕድል ረኺበ ነይረ። ሕጂ ብዛዕባ ተመክሮኣ ክትዛረብ ከላ፣ እሳ ንባዕላ ኣብቲ ሲምፖዝዩም ተቕርብ ነይራ ብዛዕባ ተመክሮኣ። ሕጂ እንታይ ትብል? ጴጥሮስ ምስ ተኣሰረ፣ ዳሕራይ እውን ሓፍታ ምስ ተኣሰረት፣ እቲ ናታቶም ማእሰርቲ ጥራሕ ኣይኮነን ዝኸበደና ኢላ። እንታይ ደኣ፣ ኩሎም ቶም ኣብ ከባቢና ዝነበሩ የዕሩኽን ፈተውትን ኩሎም ገሊሎም ካባና ርሒቖም ትብል። ሕጂ ምናልባት I'm not doing service ነታ ናታ ኣቀራርባ ኣብዚ ከቕርባ ከለኹ ግን it was really shocking። ኣነ ሕጂ ይፍተዎ ይፅልእዎ እቶም ቤተሰብ ኣዕሩኽ፣ ሓደ ሰብ ሽግር ከጋጥሞ ከሎ፣ ሶሻል ሳፖርት ናቱ ክኸልእዎ ከለዉ ዓቢ ገበን እዩ ንባዕሉ። ኣነ ሓደ ካብቲ ስርዓት ናይ ኢሳያስ ኣብ ልዕሊ ህዝብና ዝፈፀሞ በደል እውን እዚ እዩ። ሽግር ከጋጥመካ ንቡር እዩ፣ ግን ሳፖርት ሲስተም ናትካ ክትሕደግ ከለኻ ግን ካብኡ ዝዓቢ ገበን የለን እሞ፣ ኩላትና ኣብዚ ጉዳይ እዚ ይዕበ ይንኣስ ገለ ተራ ነይሩና እዩ በሃላይ እየ። ጥራሕ ኣብ ማእሰርቲ ናብ ገለን ክኣትዉ ዘይኮኑ፣ ዋላ ሓደ ሰብ የደስክልዎ፣ ንኣብነት ምስ ደስከለ ኩሎም ኣዕሩኽቱ ይርሕቅዎ፣ ሰላም ዝብሎ ሰብ የለን። እቲ ሰብ ኣብ ምንታይ ይነብር? ሎሚ ድዮም ክኣስሩኒ፣ ሎሚ ድዮም ክቐትሉኒ፣ ሎሚ ድዮም all this ኣብ ሕማቕ ስነ ኣእምሮኣዊ ኩነታት ይድርበ ማለት እዩ። ኣነ እቲ ስርዓት ከዓ ኮነ ኢሉ ዝገብሮ ዘሎ ነገር እዩ። እንድሕር ንሕና ነንሕድሕድና ሳፖርት ክንጋበር ዘይክእልና ኣብዚ፣ ነቲ ስርዓት ዝገብሮ ዘሎ ነገር ንሕግዝ ኣለና ማለት እዩ። ስለዚ ከም ህዝቢ እንድሕር ናብ ምትዕራቕ ክንከይድ ኮይንና፣ let's start from this። እታ ዝቐለለት ነገር ክንገብራ ንኽእል ኣብዚ ጉዳይ እዚ ተሓባበርቲ ናይቲ መንግስቲ ከም ዝነበርና፣ እዚ ጥራሕ ኣብ ዓዲ ከማን ኣይኮነን፣ ዋላ ኣብ ስደት እውን ኣየጋጥምን ማለት ኣይኮነን። እንተ ደኣ ንስኻ ናይ ምቅዋም መርገፅ ክትወስድ ኮይንካ፣ ኦስትሪሳይዝ ክገብሩኻ ይፍትኑ። ብዙሓት ሰባት እውን ኣብዚ ኣይተሓባበርዎምን ማለት ኣይኮነን። They do። ንኣብነት ክጠቅስ እኽእል፣ ኣብ ግዜ ውግእ ምስ ወያነ ዝነበረሉ ግዜ፣ እቲ ኣብ ከባቢና እንታይ ዝብል ርእይቶ ኣልዒሎም ኣምፂኦም? ኣብ ሞትኩም ኣይንበፅሓኩም፣ ኣብ መርዓኹም ኣይንሕወሰኩም። በዚ ኣገባብ እዚ ኣብ ገለገለ መርዓታት ከፍሽልዎ ዝፈተኑ እውን ኣይነበረን ማለት ኣይኮነን። ስለዚ all this is related ምስቲ ኣብ ውሽጢ ህዝብና ዘሎ ሽግራት እሞ ናብ ምትዕራቕ ክመፅእ ዘለዎ። ንምቕፃል፣ ንባዕልና ከም ህዝቢ ነቲ ኣብ ልዕሊ እቶም ቪክቲምስ ዝወረደ ግፍዕታት ሪኮግኒሽን ክንህቦ ክንክእል ኣለና። ከም ዝተበደሉ፣ ከም ዝተሃሰዩ፣ ከም ህዝቢ፣ ከም ሃገር፣ እወ ተበዲልኩም ኢኹም ክንብል ክንክእል ኣለና። ሳልሳይ ነጥቢ፣ እቲ ንዘይፍትሓዊ ፍጻሜታት ብድብድቡ ወይ ብሓፈሻ ንኮማትን ውድባትን ኣሰኪምካ ብኡ መሰረት እንዳተኻሰስካ ምኻድ ዘይኮነ፣ ንመስርሕ ምትዕራቕ ንሕግዝ፣ እቲ ሓቀኛ በደል ብመን፣ ብኸመይ፣ ኣበይ ከም ዝተፈጸመ ምልላይ ኣዝዩ ኣገዳሲ እዩ። ከምኡ እንተ ደኣ ዘይጌርካዮ፣ እቲ ዝተፈጸመ ነገራት ካልእ ትርጉም ሒዙ፣ ህይወት ናይ ገዛእ ርእሱ እንዳፈጠረ እዩ ዝኸይድ። ንኣብነት ንውሰድ ሕጂ ናይ መንካዕ ጉዳይ ኣብ ውሽጢ ህዝባዊ ግንባር። ብብዙሓት ከምዚ ኣብ መንጎ ደቂ ኣከለጉዛይን ደቂ ሓማሴን ዝተፈጥረ ሽግር ጌርካ ምውሳዱ እሞ፣ በዚ ኣብ ውሽጢ እቲ ውድብ ጥራሕ ዘይኮነስ ብድሕሪ እቲ ዋላ ወፃኢ ካብቲ ውድብ እውን ኣብ መንጎ ዝተፈላለየ ኮማትና ሽግራት ክፈጥር ትርእዮ። ሕጂ ነዚ ከም ዝኣመሰለ ነገራት ዲሚስቲፋይ ክንገብሮ ክንክእል ኣለና። ብልክዕ መን እቲ ተፈፂሙ ዝበሃል ዘሎ ነገር ዝፈፀመ፣ ስለምንታይ ፈፂምዎ፣ መዓስ ፈፂምዎ፣ እዚ እንድሕር ኮይኑ፣ ኣብ ክንዲ ንኮማትን ንፖለቲካዊ ሓይልታትን ጥራሕ ስቕ ኢልካ እንዳሰከምካዮም ትኸይድ፣ ልክዕ እቶም ፈጸምቲ ናይቲ ገበን ተለልዮም እቲ ጉዳይ ዲሚስቲፋይድ ይኸውን፣ ብኡ ከዓ መዓርፎ ይረክብ። እቲ ብከምዚ ኣገባብ እዚ ሃንድል ንገብሮ ጉዳይ ጥራሕ ብኡ ክውዳእ ዘይኮነ፣ ዋላ ንዝመጽእ ወለዶ ንኸገልግል እንተ ደኣ ኮይኑ ኣብ ታሪኽና ብወግዒ ክሰፍረሉ ዝኽእል መገድታት ክህልው ኣለዎ። ንኣብነት ከምዚ ዓይነት ተመክሮ ኣብ ታሪኽና ተመሊስና እንድሕር ክንዛረብ ኮይንና፣ ናይ ባሻይ ነስረዲን ምቕታል ኣብ እምባደርሆ ኣብ ዝነበረ ናይ መገዲ ባቡር መደበር ዝሰርሑ ዝነበሩ ኣብ ኣስመራ ዝፈጠሮ ክሳብ ናይ ኣስላምን ናይ ክርስትያንን ዓይነት ህውከት ናብ ምፍጣር ዝተቓረበ፣ ኣብ ግዜ እንግሊዝ ማለት እዩ፣ ተመክሮ ኣሎ። እዚ ጉዳይ እዚ ንኣብነት ካብቲ ኣዝዩ ሓደገኛ ዝኾነ ተረኽቦ እዩ ነይሩ ኣብ መንጎ ህዝብና። ግን እቲ ኣዝዩ ደስ ዝብለካ ነገር ናቱ እንታይ እዩ? ዋላ እኳ እንግሊዛውያን ይኹን ዋላ ኢትዮጵያውያን ነዚ ጉዳይ እዚ ከሳውርዎን ከዕብይዎን እንተፈተኑ፣ ካብ ህዝቢ ካብ ኩሉ ሸነኻት ዝተዋፀአ ሽማግለ ነቲ ጉዳይ ኣፅኒዑ ብልክዕ እቲ ሽዑ ዝተፈጥረ ኩነታት እንታይ እዩ ነይሩ፣ ካበይ እዩ ተበጊሱ፣ መን እዩ ኣበጊስዎ፣ ኩሉ ከፅንዕዎ ብምኽኣሎም ኣብ ክንዲ ናይ እስላምን ናይ ክርስትያንን ዝኸውን፣ ኣብ ክንዲ ናይ ራቢጣን ናይ ኣንድነትን ዝኸውን፣ ኣብቶም ስፐሲፊክ ሰባት ነቲ ጉዳይ ዝፈፀሙ ከውርድዎ ስለ ዝኸኣሉ፣ እቲ ጉዳይ ብኡ ክፍታሕን ክርሳዕን ተኻኢሉ። ስለዚ we have a good example ኣብ ተመክሮና ማለት እዩ። ድሕሪኡ እቲ ዝተበደለ ፍትሒ ከም ዝረክብ ምግባር፣ ብዝገጠሞ በደል ካሕሳ እውን እንተዘይተኻእለ ይቕሬታ ክሕተት፣ ካሕሳ እውን እንተዘይተኻእለ ይቕሬታ ክሕተት፣ ሓንሳእ እስኪ ዳዊቶም፣ ጳውሎስ። Yeah, yeah, I knew it. ኤር ኮንዲሽነር ዝረክብ ምግባር ብጣዕሚ ኣገዳሲ እዩ። ብዝገጠሞ በደል ካሕሳ እውን እንተዘይተኻእለ ይቕሬታ ክሕተት እውን ኣገዳሲ እዩ። ናይ ቤተሰብ ህይወት ምፍጣር እንተነይሩ መዕፀዊ ክግበረሉ ናይ ግድን እዩ። ንውልቃዊ ጥራሕ ዘይኮነ ንሓባራዊ ሕውየትና እውን ዝሕግዝ እዩ። ኣብዚ ብፍላይ ኣብቲ ናይ ህይወት ጉዳይ፣ ህይወት ኣብ ዝሓልፈሉ፣ ቤተሰብ ኩሉ ግዜ ሰብ ከም ዝሞተ እንተ ደኣ ተነጊርዎ ብግቡእ እንተ ደኣ ሓዚኑ፣ ክሎዥር ዝበሃል ኣሎ። ኣብ ባህልና ልሙድ እዩ። ሓዘንካ ትዓጹ። ሕጂ ኣብ ተመክሮና ግን ብዙሕ ቤተሰቦም ኣበይ ኣለዉ፣ ዋላ እንተሞቱ እውን ከም ዝሞቱ ርግፀኛ ሓበሬታ ዘይተዋህቦም፣ ሓዚኖም ሓዘኖም ክዓጽዉ ዘይከኣሉ ብዙሓት ሰባት ኣለውና። ተጋደልቲ ድዮም ገባር ድዮም? ብዙሕ ኖቶሪየስ ዝኾነ ተመክሮታት ኣሎ። ንኣብነት ናይ ተጋዳላይ ሃብተ ስላሴ ገብረ መድህን ተመክሮ እንድሕር ክንዝክር ኮይንና፣ ኣቦኡ ንሃብተ ስላሴ፣ ኢሳያስ ንሃብተ ስላሴ ኣጸቢቑ ይፈልጦ እዩ። ይፈልጦ እዩ ጥራሕ ደይኮነሲ፣ ካብቶም ህዝባዊ ሓይልታት ወይ ሰልፊ ነጻነት ክትፍለ ከላ በጻብዕ ዝቑጸሩ ብሓደ ዝነበሩ ሰባት እዩ። ምናልባት እውን ኣብቲ ናይቲ ምፍላይ ግዜ ዓቢ ተራ ዝነበሮ ሰብ እዩ። ቤተሰቡ ብፍላይ ኣቦኡን ኣዲኡን ወዶም ብህይወቱ ከም ዘየለ፣ ከም ዝተቐትለ ከይፈለጡ እዮም ዓሪፎም። ኣቦኡ ብዛዕባ ወዶም ክሓቱ ናብ ኢሳያስ ኣትዮም፣ ምስ ኢሳያስ ተራኺቦም ነይሮም። ወደይ ኣበይ ከም ዘሎ ክፈልጥ ደልየ ኢሎም። ኢሳያስ ኣይፈልጦን እየ ኢሉ እንቂፅዎም። ክሳብ ስእሊ ምፅኦም ኣርእዮሞ፣ ኣይዝክሮን እየ እዚ ስእሊ እዚ ኢልዎም። ኣነ ብድሕሪ ኣቦኡ ማቶም እውን ኣዲኡ እውን ከምኡ ወደን ገና ዘሎ እንዳመሰለን እሞ ሎሚ ድዩ ክመፀኒ ፅባሕ ድዩ ክመፀኒ እንዳበላ ከይረኣየኦ እሰን እውን ናብ ዕረፍተን ከይደን። ሕጂ ከምዚ ዝኣመሰለ ብዙሕ ተመክሮታት ኣሎ። ዋላ ኣነ እውን ኣብ ቤተሰብና ዝፈልጦ ነገር ኣሎ። ገባር ካብ ስርሑ ተወሲዱ ምስ ብዙሓት ሰባት ኣበይ ከም ዝኣተወ ዘይፍለጥ፣ ደገ ደገ ትሰምዖ ሓበሬታ ግን ከም ዝተቐትሉ ይንገር። ብዙሕ ከምዚታት ዝኣመሰለ ነገር ኣሎ። ሕጂ ቁሩብ እዞም ቤተሰብ ናይዞም ብከምዚ ዝጠፍኡ ሰባት እሞ ክሳብ ሎሚ ኣበይ ከም ዘለዉ ዘይፈልጡ ክሳብ ክንደይ ከም ዝተሃስዩን ክሳብ ክንደይ ከም ዝተበደሉን ኣብ ግምት ከነእትዎ ፅቡቕ እዩ። ካልእ ዝተበደለ ሕነ ምፍዳይን መቕፃዕትን እኳ ክቃላዕ ቅቡል እንተዘይኮነ፣ ብዝተፈፀመ በደል ግን ክጠዓስ፣ ይቕሬታ ክሓትት፣ ተኣሪሙን ተማሂሩን ናብ ንቡር ዝምለሰሉ መስርሕ ክንከፍት ኣገዳሲ እዩ። ማለት እቲ ምትዕራቕ ጥራሕ ሕነ ምፍዳይ ኣይኮነን። ብፍላይ እቶም ዝበደሉ እውን ኣብቲ በደል እቲ ክወድቁ ዘገደዶም ብዙሕ ምኽንያታት ክህሉ ስለ ዝኽእል፣ እቲ ፍሉይ ኩነታት ኣፅኒዕካ ብፍላይ እቶም ክእረሙን መገዲ ክሕዙን ዝኽእሉ ሰባት ናይ ምእራምን ናይ ኣብ ሕብረተሰብ ተመሊሶም ናይ ምጥያስን ዕድል ክወሃቦም ኣገዳሲ ይመስለኒ። ካልእ ምናልባት ኣገዳሲ ዝኾነ ዓበይቲ ሰብኣዊ ግህሰታትን ገበንን ዝፈፀሙ ሰበ ስልጣን ኣብ ቅድሚ ሕጊ ክሕተቱ ዝግብኦም፣ ተመክሮ ከይድገም ዝግታእ ኣራሚ ስጉምቲ ክውሰደሎም፣ ብርግፅ ድማ ተመሊሶም ናብ ስልጣን ዝመፅሉ ዕድል ክዕፀው ይግባእ። እዚ ብቐዳምነት ከም ትምህርቲ፣ ካልኣይ ከም ተመክሮ፣ እቲ ዝተፈፀመ ወይ ዝተሓልፈ ኣሸጋሪ ኩነታት ንኸይድገም እዩ። ካልኣይ እውን እቶም ከምዚ ዓይነት ተመክሮ ዘለዎም ሰባት ብሕጂ ኣብ ስልጣን ክመፁ ዕድል ክወሃቦም ተኮይኑ፣ ድሕሪ ለውጢ ብስልጣን ክመፁ ዕድል ክወሃቦም ተኮይኑ እውን ተመሳሳሊ ተግባራት ካብ ምፍፃም ዓዲ ክውዕሉ ኣይኮነን። ግን እቲ ጉዳይ ኣብዚ ጥራሕ ዝውዳእ ኣይኮነን። ብዙሕ ንስደት ዝተቓልዐ፣ ደጊምና ከነጣይሶ ዝግባኣና፣ ብዙሕ ዝተባታተነ ስድራ ቤታት ክተኣኻኸብ ዘለዎ፣ እዚ እውን ኣካል ናይቲ ምትዕራቕን ሕውየትን ናይ ሕብረተሰብና ጌርና ክንወስዶ ዘለና ጉዳይ እዩ። ካልእ ንብረቶምን መሬቶምን ብዘይ ሕጊ ዝሰኣኑ እውን ምሕዋይ የድሊ። ኣብ መወዳእታ ከዓ ናይ ፍትሕን ስርዓትን ትካላት ምድልዳል፣ ዝሓለፈ ተመክሮ ዝተሃስዩ ዜጋታት ናብ መንግስቶምን ትካላቶምን ተኣማሚኖም ካብ ስክፍታ ሓራ ኮይኖም ዝነብሩሉ ኩነታት ምፍጣር እዩ። እቲ ስነ ኣእምራዊ ሽግራት ድሕሪ ዋላ እቲ ኩሉ ናይ ምትዕራቕ ፕሮሰስ ወዲእና እውን እንድሕር ሰባት ገና ነቲ ድሕሪ ለውጢ ዝመፅእ መንግስቶም ብግቡእ ክርድእዎ ዘይክኢሎም፣ ብግቡእ ክሓቕፍዎ ዘይክኢሎም፣ ከም ናቶም ክፈልጥዎ ዘይክኢሎም፣ እቲ ፕሮሰስ ብግቡእ ተወዲኡ ማለት ኣይኮነን። ስለዚ እቲ ዕርቂ ነዚ ጉዳይ እዚ ኣብ ግምት ከእትዎ ኣለዎ። ንባዕሉ እቲ ትካላት ፍትሓዊ ክኸውን፣ ከምኡውን ህዝቢ ነቲ ትካላት ከም ናቱ ክቕበሎ፣ ካብ ስግኣታትን ፍርሃታትን ነፃ ኮይኑ ክነብር ዘኽእሎ ኩነታት ምፍጣር ኣገዳሲ ይኸውን። እዚ እቲ ናትና ዊሽ ሊስት እዩ። ተተኻኢሉ ኩሉ ክንገብሮ ክንፍትን ክንፅዕር ኣገዳሲ እዩ። ግን እቲ መስርሕ ብድሆታት ከጋጥሞ ኣይኮነን ማለት ኣይኮነን። ዋላ ገለ ካብቲ ካብ ቀደም ዓንተወይ ዝጠቕሰልኩም ዝነበርኩ ተመክሮታት፣ ዋላ እቲ ሕጂ ኣብ ግዜ ክፍልታት ዘጋጠመ ናይ ናይ ተጋደልቲ ድዩ ናይ ህዝቢ ድዩ ሽግራት ኣይንርድኦን ወይ ኣይንፈልጦን ማለት ኣይኮነን። ስለምንታይ ተፈፂሙ፣ ስለምንታይ ከምኡ ተገይሩ፣ መን ፈፂምዎ፣ መን ከምኡ ገይርዎ ኣይንፈልጦን ማለት ኣይኮነን። ግን ኣብቲ መወዳእታ ፍታሕ ንምብፃሕ ዘኽእል ምቹእ ኩነታት ስለ ዘይነበረ እዩ ክፍታሕ ዘይከኣለ። ብዙሕ በዚ ዘካትዕ ነገራት ክህልው ይኽእል፣ ግን the bottom line is ንዕኡ ንምፍትሑ ምድቃሱ ዘኽእል ኩነታት ኣይነበረን። ስለዚ ሕጂ እውን ዋላ እዚ ኩሉ ክግበር ኣለዎ ኢልና ዝጠቐስናዮ ነገር ንምግባሩ ክንፅዕር እንተለና ኩሉ ግዜ ዕንቅፋታት ወይ ብድሆታት በትራ ገይሩ ሒሱ ነታ ቅንዕቲ እዚኣ ቅንዕቲ ኢሉ ዝቃለስ ሰብ እዚ ኣሎ በለ። ሃሎ። ሕጂ ክንጥምተን ዘለና ብድሆታት እንታይ እየን? ሓደ እቲ መስርሕ ለውጢ እንታይ ክመስል እዩ? ድሕሪ ለውጢ ኣብ ስልጣን መን እዩ ክህሉ? እቲ ብስልጣን ዝመፅእ ንምትዕራቕ ዝድግፍ ድዩ፣ ዘተባብዕ ድዩ፣ ወይስ ካብቲ ምትዕራቕ ዝሰግእ፣ ካብ ፍትሒ ክሃድም ዝደሊ ወይ ካብ ፍትሒ ዝሰግእ ድዩ? እዚ ዓቢ ግደ ክህልዎ እዩ። ሕጂ እቲ ዲሞክራሲያዊ ለውጢ ናህሪ ብዘለዎ፣ ክፈት ብዘለዎ፣ ኣብ ትሕቲ ምቁፅፃር ናይቶም ንፍትሒ ዝቃለሱ ዘለዉ ሓይልታት እንድሕር ክመፅእ ኮይኑ፣ እሞ ከም ናቱ መቐፀልታ እውን በቲ ዝተበገሰሉ ናህሪ ክቕፅል እንተኮይኑ ዝያዳ ዕድል ኣለና እዚ ክንብሎ ዝፀናሕና ነገራት ክንገብር። ብዝተረፈ ናይ ኮምፕሮማይዝ ነገር እንድሕር ኣልዩ ወይ ካብቲ ክንበፅሖን ዘለና ዕላማታት ንታሕቲ ክንቅበል እንደገድደና ኩነታት እንተ ደኣ ሃልዩ፣ ኩሉ ክንገብሮ ንኽእል ማለት ኣይኮነን። ስለዚ እዚታት ኣብ ግምት እንዳእተና ክንከይድ ፅቡቕ እዩ። ካልእ ኣብ ሃገርና ክሳብ ክንደይ ብስለትን ስፍሓትን ዘለዎ ንምሉእ ዕርቂ ዝደፍእ ሲቪካዊ ምንቅስቃሳት ክህልው ይኽእል። እቲ ስልጣን ጥራሕ ዘይኮነ እቲ ሲቪካዊ ምንቅስቃሳት ካብ ፖለቲካዊ ፓርቲታት ጀሚሩ ካልእ ናን ገቨርንመንታል ወይ ከዓ ዘይመንግስታዊ ውድበታት ክሳብ ክንደይ ሓያል እዩ። ንምንታይ እሱ እዩ ክደፍኦ ነቲ ናይ ዕርቂ ፕሮሰስ። ኣብዚ ጉዳይ እዚ እንድሕር ክንዕወት ዘይክኢልና፣ ሓያል ሲቪካዊ ምንቅስቃስ ክነረጋግፅ እንድሕር ዘይክኢልና ኣብ ሃገርና፣ ብኡ መሰረት እቲ ናህሪ ናይ ዲሞክራሲ፣ ብኡ መሰረት እቲ ናህሪ ናይ ምትዕራቕ እውን ኣፌክትድ ክኸውን እዩ። ሜድያ ንባዕሉ ዓቢ ግደ ኣለዎ። እቲ ዝህልው ሜድያ፣ ማስ ሜድያ ወይ ከዓ እዚ ናይ ብዙሓን መራኸቢ ወይ ናይ ሓፋሽ መራኸቢታት እንብሎ ክሳብ ክንደይ ብሱል ኮይኑ ኣብዚ ጉዳይ እዚ ነዚ ኣጀንዳ እዚ ከገልግል ብዝኽእል ኣገባብ ክሰርሕ ይኽእል እውን ብጣዕሚ ኣገዳሲ እዩ። ንፍትሕን ሰላምን ዕርቅን ዝሰርሕ ዓቕሚ ዘለዎ ትካላት ምህላውን ዘይምህላውን። ሕጂ ምስዚ ኩሉ ንዛረበሉ ዘለና ካልእ እውን እቲ ጃስቲስ ሲስተም ከመይ ክሰርሕ ይኽእል? ኦፍኮርስ ምስቲ ክብደት ናይቲ ክስራሕ ዘለዎ ነገራት ተራእዩ እዚ ትራንዚሽናል ጃስቲስ ዝበሃል ነገር ኣሎ። ኣብ ክንዲ ኣብቲ ልሙድ ሕጋዊ ትካላት ጥራሕ ትምርኮስ፣ ነቲ ጉዳይ እቲ ዘገልግል ካልእ ኣገባብ እውን ክትጥቀም ትኽእል ኢኻ። ሞስት ፕሮባብሊ ናብኡ ክንከይድ ዘገድደና ኩነታት ክህልው እዩ። እሱ ጥራሕ ዘይኮነ እውን እቲ ዘሎ ጃስቲስ ሲስተም ምስቲ ትራዲሽናል ልምድታትና፣ ምስቲ ፀኒሓዊ ኣገባብ ናይ ግርጭታትና ምፍታሕ ኣዛሚድና ወይ ሓደ ሲምባዮሲስ ፈጢርና ክንሰርሓሉ ንኽእል ዕድላት ክህልው ይኽእል ዶ? እዚ እውን ኣብ ግምት ከነእትዎ ኣገዳሲ ይመስለኒ። ካልእ ንእሽተይ ተራ ዘይብሉ እቲ ህዝቢ ክሳብ ክንደይ ብትብዓት ክሳተፍ ይኽእል ኣብቲ ፕሮሰስ። ንምንታይ ኩሉ ሓበሬታ ካብ ህዝቢ እዩ ክርከብ። What happened? ኣብቲ ዝሓለፈ ተመክሮታትና። ሕጂ ህዝቢ ብትብዓት ክሳተፍ ክኽእል ኣለዎ፣ ሓበሬታ ክህብ። ሓበሬታ ክህብ ጥራሕ ዘይኮነ ከማንሲ ንባዕሉ ከም ዝተበደለ፣ ንባዕሉ ከም ዝበደለ፣ ዝተበደለ ይቕሬታ ክሓትት፣ ዝበደለ ቅሬታ ክሓትት፣ ዝተበደለ ከዓኒ ይቕሬታ ክቕበል ብጣዕሚ ኣገዳሲ እዩ። ስለዚ ተሳታፍነት ናይ ህዝቢ ብሰፊሑ ብጣዕሚ ኣድላይ ክኸውን እዩ። ካልእ ቻለንጅ ዝህልወና ምናልባት ሕጂ ዋላ እቶም ዝተበደሉ ከነሕውዮም ክንክእል ኣለና ንብል ኣለና። ግን are we gonna have enough resources ነዚ ኩሉ እዚ ክንገብር? ሓደ ሓደ ግዜ ዋላ ድልየት ተሃለወካ if there is no enough resource ዝኣክል ፀጋታት ተዘይሃልዩ ምናልባት ነቲ ክትገብሮ ትኽእል ከምቲ ትደልዮ ንኸይከውን ክገብሮ ይኽእል እዩ። ስለዚ እዚ ኩሉ ርኢና ካብ ሕጂ ነቲ ኩሉ ክንብሎ ፀናሕና ክንገብር ክንበፅሕ ከ እንታይ ኢና እቲ ክንገብሮ ዘለና? ብቐዳምነት ድሕሪ ለውጢ ኣብ ሃገርና ዝሰርሕ ሰላም ዘረጋግፅ ፍትሒ ዘስፍን ስርዓት ንምትካል ዘኽእል ኩነታት ምፍጣር ኣዝዩ ኣገዳሲ እዩ። እዚ እንተዘይተበፂሑ ሰላም እንተዘይሃልዩ ፍትሒ ከመሓድር ዝኽእል መንግስቲ እንተዘይሃልዩ እቲ ኩሉ ናትና ዊሽ ሊስት ምናልባት ክማላእ ዝኽእል ኣይኮነን። ስለዚ እቲ ቀዳማይ ኣተኪርና ንሰርሓሉ ዘለና ድሕሪ ለውጢ ኣብ ኤርትራ ሰላምን ርግኣትን ክረጋግፅ ዝኽእል መንግስቲ ናይ ምህላዊ ጉዳይ እዩ። ግን ኣብቲ ካልእ ዝርዝራት ክኣቱ እንድሕር ኮይነ ሓደ ከም ናይ ፍትሒ ተቓለስቲ ብዘይ ወዓል ሕደር ክምለስ ዝድለ ጉዳያት ኣሎ። ኣነ እሱ እውን ንባዕሉ ፓርት ናይቲ ምትዕራቕ እዩ። ንምንታይ ብሓባር ናይ ምስራሕ ነገር ንሕና ንገለገለ ካብ ፍልልያትናን ሽግራትናን ገዲፍና ተቃራሪብና ተፀዋዊርና ብሓባር ንሰርሕ ከም ዘለና ስለ ዝሕብር። ስለዚ እቲ ሕጂ ብፍላይ ኢሚድየትሊ ዝጎድለናን ክንገብሮ ኣለናን ዝብሎ ኣነ ለውጢ ንምምፃእ ንኽተሎ ናይ ሓባር ፍኖተ ካርታ ወይ ሮድማፕ ምሕንፃፅ እዩ። እዚ ስለ ዘየለ ኩሉ ግዜ ሓድሽ ነገር ክመፅእ ከሎ እንዳተዳናገርና መሊስና ፋሕ እንዳበልና ንኸይድ። ካሊእ ይትረፍ ዋላ እዛ ሕጂ ተጋጥም ዘላ ውግእ ኣብ መንጎ ኢትዮጵያን ክልል ትግራይን እሞ ኤርትራ እውን ንባዕላ ኢዳ ሓዊሳትሉ ዘላ ንወስዶ ዘለና መርገፃትን ነውፅኦ ዘለና ኣዋጃትን እንድሕር ኣሰቢልናሉ ክሳብ ክንደይ ፋሕ ኢልና ከም ዘለና ዝሕብር እዩ። ስለዚ ሓደ ሮድማፕ ክህልወና ናይ ግድን እዩ። ሕጂ እዚ ብዝተፈላለየ ሸነኻት ይቐርብ ኣሎ የለን ማለት ኣይኮነን። ግን ንባዕሉ እቲ ዝቐርብ ዘሎ ርእይቶታት መሊሱ እዩ ዝፈላልየና ዘሎ። ንኣብነት ክሳብ ሽዱሽተ ሸውዓተ ዝኸውን ርእይቶታት ኣሎ በዚ ጉዳይ እዚ። ነብሲ ወከፎም ከዓ ክመፅእ ከሎ ከምዚ ርእሱ ዝኸኣለ ካልእ ከምኡ ዝኣመሰለ ነገር ከም ዘሎን ከም ዝፀንሐን ከማን ኣብ ፀብፃብ ኣየእትውን እዩ። ኣትሊስት ሓድሽ ነገር ክመፅእ ከሎ ነቲ ቅድሚኡ ቀሪቡ ዝነበረ ስለምንታይ ከም ዘይተቐበሎ ኣብ ምንታይ እዩ ጉድለታቱ እንዳሓበረ ክመፅእ ከሎ ከነማዛዝን የኸለና። ምርጫ ክንወስድ እውን ይሕግዘና እዩ። ግን እቲ ክሳብ ሕጂ ዝኸይድ ዘሎ ኩሉ በብመገዲ እዩ ዝኸይድ ዘሎ። ስለዚ ኣትሊስት ነቲ ቀሪቡ ዘሎ ኮፍ ኢልና ክንመዝኖን ኣየናይ ደዋፃና ክንርእን ዋላ እውን ካብ ኩሉ ዋፂና እንድሕር ሓደ ንኩላትና ክኣስረና ዝኽእል ሮድማፕ ክንፈጥር ክኢልና እውን ዝሓሸ። ኣዘርዋይስ ብዘይ እዚ እንገብሮ ቃልሲ ከምዚ ናበይ ትኸይድ ዋላ ክትከዶ ትደሊ ዘለካ እንተፈለጥካ ብየናይ መገዲ ጌርካ ካ ትኸይድ ከይፈለጥካ ክትከይድ ከለካ ብሰላም ናብቲ ትደልዮ ዘለካ እውን ክትበፅሕ ኣይትኽእልና። ካልኣይ ምስኡ ክንሰርሓሉ ዘለና ብዝተኻእለ መጠን ናይ ሓባር መሪሕነት ምፍጣር እዩ። ብመሰረት ሮድማፕ ክመርሓና ዝኽእል፣ ንሕጂ ኣብቲ ትራንዚሽን እውን ክፍጠር ዝኽእል ናይ ስልጣን ሃጓፍ ኣቮይድ ክገብር ዝኽእል ፖለቲካዊ ኣካል ክንፈጥር ክንክእል ኣለና። ዝኾነ ይኹን ንበሎ ብዘየገድስ። ክልቲኡ ዝተኣሳሰረ እዩ። We need a roadmap, we need credible leadership፣ ኩላትና እንኣምኖን እንቕበሎን መሪሕነት ማለት እዩ። ስለዚ እዚኣን ከም ፕራዮሪቲ ክወሃበን ዘለዎ ጉዳይ ገይረ ይርድኦ። እዚ ካብቲ ናይ ዕርቂ ፕሮሰስ ፈሊና ክንሪኦ ኣይንኽእልን ኢና። ንምንታይ? እንድሕር ለውጢ ዘይመፅኡ ኣብ ኤርትራ፣ ኣብ ዘይንቋፃፀሮ ሃገርን ስርዓትን ዕርቂ ክነምፅእ ስለ ዘይንኽእል። ስለዚ እዚ ፕራዮሪቲ ሂብና ክንሰርሓሉ ዘለና ጉዳይ ይብል። ካልእ ህዝብና ምምሃር። ኣነ ንባዕለይ ምናልባት መብዛሕትኡ ተመክሮይ ኣብ ተጋድሎ ሓርነት ኤርትራ ኣብ ፖለቲካዊ ስርሓት እዩ ነይሩ። ሕጂ ገለገለ ሸነኻት ከምዚ ብዙሕ ድገበርና ኮይኑ ይስምዓኒ ነይሩ። ሕጂ ክሪኦ ከሎ ግን ብዙሕ ክንገብሮ ዘለና ከም ዘሎ ከዓ ኮይኑ ይረኣየኒ። ዋላ ከምዚ ህዝብና ንነዊሕ ዓመታት ፖለቲካ ቃልሲ ስለ ዝፀንሐ ፖለቲካ ዝፈልጥ ንቑሕ ህዝቢ ጌርና ክንወስዶ እንተፈተና ብርእይቶይ ንጋገ ኣለና። እዚ ስለ ዝኾነ ከዓ ናብ ቤዚክስ ክንምለስ ኣገዳሲ እዩ። ስለዚ ሓደ ህዝቢ ኣብ ሲምፕል ነገራት ኣተኪርና ሓደ ህዝብን ሃገርን ዝገብረና እንታይ እዩ? ኣብ ታሪኽናን ባህልናን ልምድናን ዝተሰረተ መንነትና ዘዕዝዝ፣ ሓድነትና ዝሕሉ፣ እቲ ቀዳምነት እቲ መንነትና ኣብቲ ሃገራውነትና ኣተኪሩ ክኸይድ ዝኽእለሉ ኣገባብ ትምህርቲ ክንዝርግሕ ኣገዳሲ ኮይኑ ይስምዓኒ። ካልእ እቲ ኣብ ዝሓለፈ ሓፂር ናይ ፖለቲካዊ ቃልሲ ተመክሮታትና ኣብ መንጎ ውድባት ዝተፈጥረ ፍልልያት ነይሩ እዩ፣ ኣሎ ክሳብ ሕጂ እውን የለን ማለት ኣይኮነን። እቲ ኩላትና ክንቅበሎ ዘለና መን ገይርዎ፣ ኣየናይ ውድብ እዩ ገለ ነገር ፈፂሙ ወይ ዓወታት ተረጋጊፁ፣ ኣየናይ ውድብ እዩ ፈሺሉ፣ ወንታይ ወንታይ፣ እዚታት ኣይኮነን እቲ ዘገድስ። ኩሉ ንፍተዎ ፅላእ ኤርትራውያን እንድሕር ኮይና ናይ ኣየናይ ውድብ እዩ ብዘየገድስ ናይ ኩላትና ታሪክ ምኳኑ ኣክሰፕት ክንገብሮ ክንክእል ኣለና። And ካብ ተመክሮና ተማሂርና ንቕድሚት ክንጥምት ክንክእል ኣለና። እዚ ከዓ ናይ ግድን ፖለቲካዊ ስራሓት ዘድልዮ እዩ። ስለዚ እቲ ቀዳማይ ኣብ ሲቪካዊ ጉዳያት ዘተኮረ ክኸውን ከሎ፣ እዚ ካልኣይ ኣብቲ ናይ ፖለቲካዊ ቃልስታት ተመክሮታትና ዘተኮረ ኮይኑ፣ ኩሉ እቲ ዝሓለፈ ተመክሮታት ከም ናይ ሓባር ተመክሮ ተቐቢልናዮ ንቕድሚት ክንቅፅል ክንክእል ኣለና። እቲ ሳልሳይ እቲ ዴሞክራሲያዊ ኣረዳድኣ ወይ ባህሊ ኣብ ህዝብና ምዕማቑ እዩ። ብካልእ ኣዘራርባ እቲ ክትወስዶ ዘለካ ምርጫታት ብግቡእ ክትመርፅ ክትክእል እንተ ደኣ ኮንካ ኣፍልጦ ናይቲ ክትመርፆ ዘለካ ነገራት ክህልወካ ኣለዎ። ሕጂ ኣፍልጦና ብዛዕባ ዲሞክራሲ እንድሕር ደይሰፊሑ ብኡ መሰረት እቲ ተሳታፍነት ናይ ህዝብና ድሩት ክኸውን እዩ ወይ ከዓ በቲ ዝግባእ ኣይኮነን። ንኣብነት ኣብ ናይ ኣሜሪካ ዝተኻየደ ኤሌክሽን፣ ኣብ ዝግበር ዝነበረ ምርጫታት እንድሕር ኣስተብሂልኩምሉ፣ ብዙሓት ኤርትራውያን ኣብ መንጎ ባይደንን ኣብ መንጎ ትራምፕን ኣብ ዝወሰድዎ ምርጫታት ተመሊስና እንድሕር ክንሪኦ ኮይና ብዙሓት ነይሮም ንትራምፕ ደድመፁ። ሕጂ it's very surprising። ገሊኦም of course ናይ ህግደፍ ሰዓብቲ ስለ ዝኾኑ ኣይገርመንን እዩ። ናይ ህግደፍ ሰዓብቲ ዘገድሶም ነበረ ሱዛን ራይስ እንደገና ናብ ሓላፍነት ከይትመፅእ እዩ። ካልእ ኣይኮነን። ግን እቶም ካልኦት ገሊኦም ብናይ ኣቦርሽን ነገር ኣፌክትድ ዝኾኑ ሃይማኖታዊ ተኣሽሙ ስለ ዘለዎም፣ ፀጊዓት ስለ ዘለዎም፣ በዚ ናብ ሓደ ሸነኽ ክኸዱ ትሪኦም። ገሊኦም ብዘይርዳእካ ካበይ የምፅዎ ኮንስፒራሲ ቲዮሪስ ተገዚኦም ክኸዱ ትሪኦም። So ሳምታይምስ የፍርሓካ እዩ። ስለዚ ነዚታት ከነወግዶ ኣብ ፖለቲካዊ ስራሓት ክንኣቱ ከም ዘለና ኮይኑ ይስምዓኒ። ብዛዕባ ናይ ምውዳብ ጉዳይ ሳልሳይ ነጥቢ እዩ። ዘይመንግስታዊ ውድበታት ሲቪካዊ ማሕበራት ከም ዝቆማን ከም ዝሕይላን ምግባር is very important። እቲ ናይ ይኣክል ምንቅስቃስ ይኸይድ ኣሎ፣ ግን ኣብኡ ጥራሕ ክውሰን ኣለዎ ማለት ኣይኮነን። ካልእ ብዝተፈላለየ መልክዑ ክቐውም ዘለዎ ሲቪካዊ ማሕበራት እውን ክቐውም፣ ክሕይል፣ ክድልድል፣ ክሰፍሕ ክንፅዕር ኣለና ዝብል እምነት ኣለኒ። ብዝተኻለ መጠን ንብዙሕነት ውስነት ዝኾናና ስፍሓት ዘለወን ዘመናውያን ፖለቲካዊ ሰልፍታት ክህልዋ እውን ምፅዓር ኣገዳሲ እዩ። ብዘይካ ድሕነት ሃገር ንምውሓስ ዝቆመ ሓይልታት ምክልኻል ካልእ ውዱብ ብረት ዝዓጠቐ ሓይልታት ከም ዘይህሉ ምርግጋፅ። እዚ እውን very important እዩ። እቲ ናብ ፖለቲካ ወተሃደራዊ ኣንፈታት ናይ ቃልሲ ገፅና ኣብ ንጥምተሉ ግዜ ኩሉ ግዜ እቲ ብረት ዝዓጠቐ ሓይልታት ኩሉ ግዜ ኣብ ትሕቲ ምቁፅፃር ናይ ሓድነት ዝመልኦ ኣካይዳ ክኸውን ኣገዳሲ እዩ። ብዝተረፈ እቲ ቀዳማይ ኤለመንት ናይ ፍልልይ ናይ ምርፃም ክኸውን ይኽእል እዩ። ኣብኡ ጥራሕ ተወሲኑ ዝተርፍ ኣይኮነን። ምናልባት እውን ንኣህጉራዊ ኢንተርፈረንስ ኣብ ኤርትራ መገዲ ዝኸፍት ነገር ስለ ዝኾነ ብጣዕሚ ክንግደሰሉ ዘለና ጉዳይ እዩ። ካልእ ሓድሽ ባህሊ ምትእትታው ኣብ መንጎ ዝተፈላለዩ ሃገራን ጉጅለታትን ፖለቲካዊ ሓይልታትን ንዝፀንሐ ዘይምትእምማን ብምልጋስ ሕድሕድ ምክብባርን ምፍላጥን ተፃዋርነትን ከም ዝምዕብል ምግባር እዩ። ንስለ ሓባራዊ ረብሓ ድማ እንካ ንሃባን ምትብባዕን ምልማድን። ካልእ እቲ ሓደ ሸነኽ ብምሕያል ኣብ ልዕሊ ካልእ ፀብለል ምባል ክብፃሕ ዝፍተን ረብሓታት ኣብ መንጎ ፖለቲካዊ ሓይልታት ምንዕዓብን ዘይምቅዳውን ዘምፅእ ጉዳያት ብምልላይ ኩሉ ሸነኽ ዝዓግበሉ ዝዕወተሉ ምትእትታው። So win-win situation ንቕበለሉ ኩነታት ኣብ ህዝብና ምትእትታው፣ ኣብ ፖለቲካዊ ሓይልታትና ምትእትታው። እቲ ክሳብ ሕጂ ዝኸይድ ዝፀንሐ ናይ ሰዓርን ተሰዓርን ተመክሮ እዩ ኩሉ። ካብዚ ከመይ ክንወፅእ ንኽእል? እንድሕር ካብ ናይ ሰዓርን ተሰዓርን ተመክሮ ዘይወፂና ኩሉ ናይ ምትዕራቕ ጉዳይ ንብሎ ዘለና እዩ ክሰራሕ ኣይኮነን። ኣብ ሓምሻይ ግዳማዊ ኣሉታዊ ፅልዋታት ምቁፅፃር ንብል ኣለና። ኣብ መንጎ ህዝብናን ፖለቲካዊ ሓይልታትን ብሰንኪ ግዳማዊ ኣሉታዊ ፅልዋታት ዝመፅእ ዘይምትእምማንን ዘይምቅዳውን ንምዕጋት ብኩሉ ዝኽበር ከም ሃገር እንኽተሎ ቅዋማትን ፖለቲካዊ ኣሰራርሓን ክህልወና ኣገዳሲ እዩ። እዚ ናይ ወፃኢ ዝምድናታትና ዝምልከት ማለት እዩ። ከም ፖለቲካዊ፣ ሃይማኖታዊ፣ ብሄራዊ ምትእኽኻባት ንፀጥታውን ፖለቲካውን ርግኣት ሃገር ዝርብሽ ምስ ናይ ወፃኢ ሓይልታት ዝግበር ዝምድናታት እውን ምውጋዱ። ሶርስ ናይ ኮንፍሊክት እዩ ኩሉ ግዜ እቲ ብደገ ዝመፅእ ፅልዋታት። ርግፅ ምስ ጎረባብትና ብዙሕ ዘራኽበና ነገራት ኣለዉ። ብሃይማኖት፣ ብዘራዊ መበቆል፣ ብብዙሕ ሸነኻት። ግን እንድሕር ከም ሃገር ርግኣትን ሰላምን ክንረክብ ክንክእል ኮይንና እቲ ኣሉታዊ ፅልዋታት ዝውገደሉ መገዲ ክንፈጥር ብጣዕሚ ኣገዳሲ እዩ። ሓደ ካብኡ ከዓ ኩሉ ግዜ ምስ ደገ ዝፍጠር ዝምድና ከም ሃገር ዋላ ከም ተቃውሞ እንተኾንና ከም ውድባት ደይኮነ ከም ተቃውሞ ክንገብሮ ተኽኢልና ዝምድናታትና ዝሓሸ ሓድነትና ናይ ምዕቃብን ሰላም ናይ ምፍጣርን ዕድላት ኣለና። ሽዱሽተ፣ ንዕርቅን ሰላምን ብዝምልከት ስፔሲፊካል ንዕኡ ማለት እዩ። ናይ ኤርትራ ሰብኣዊ መሰል ውድበታት ኣብ መንጎ ህዝብና ይኹን ፖለቲካዊ ሓይልታቱ ግዜ ዘይሓለወ ምፍሕፋሕ ዝፈጥር ምክሳሳት ክሳብ ዝተቆጠቡ ወይ ዝተቆጠባ ካብ ሕጂ ብዛዕባ ዝተፈፀመ ግህሰታት ሓበሬታታት ምእካብ ከም ዕማም ክወስዶ ይከኣል እዩ። ሓደ ካብቲ ዓቢ ስራሕ ናይ እቲ ምትዕራቕ ሓበሬታታት ምእካብ እዩ። ፋክት ፋይንዲንግ ሚሽን እዩ። ሕጂ እዚ ግድን ኣይኮነን ክሳብ ድሕሪ ለውጢ ክትፀንሕ። ካብ ሕጂ እቲአን ናይ ሰብኣዊ መሰል ውድበታት ሓበሬታት ክእክባ ይኽእላ እየን። እታ ሓንቲ መጠንቀቕታ ወይ ካቪያት ኣብዚኣ ዘላ እንታይ እያ? እቲ ዝእከብ ሓበሬታታት ኣንታይምሊ ናብ ምክሳስን ናብ ነንሕድሕድና ምውጣጥን ዘብፅሓና ክኸውን የብሉን። ግን ክሳብ ተኣኪቡ ፀኒሑ እቲ ሓበሬታ ኣብቲ ዝድለየሉ ግዜ ኣብ ኣገልግሎት ክውዕል እንተኽኢሉ ፅቡቅ እዩ። እዚ ከዓ ካብ ሕጂ ይከኣል እዩ ዝብል እምነት ኣለኒ። ድሕሪ ለውጢ ኸ እንታይ ኢና ክንገብር? ለውጢ ብዙሕ ዘይተኣደነ ሽግራት ሒዙ እዩ ዝመፅእ። ብኡ ደረጃ ድማ ቀዳምነታትና ከነለሊ፣ ርግኣትን ሰላምን ኣብ ሃገርና ምውሓስ ብቀዳምነት ክስራሕ ዘለዎ ጉዳይ ምዃኑ ምግንዛብ ኣገዳሲ እዩ። ሞትን ንዜጋታትና፣ እቲ ሽግራትን ሞትን ንዜጋታትና ዘጋጥም ኩነታት ፍታሕ ምርካብ እውን ቀዳምነት ክወሃቦ ካብ ዘለዎ ጉዳያት እዩ። እዚ እንታይ ማለት እዩ? ከምዚ ሕጂ እቲ ለውጢ ምፅእ ምስ በለ ናይ ስልጣን ምቅይያር ምስ ተገብረ፣ ከምዚ ላግዠሪ ዘለና ነቲ ኩሉ ክንገብሮ ንደሊ ጌርና ክንወስዶ የብልናን። ሕጂ ኣብዚ ፕራዮሪቲስ ናትካ ምፍላጥ ኣገዳሲ እዩ። ሓደ እቲ ብፍላይ ንዕርቂ ዝምልከት ጉዳይ ኣነ ክረጋገፅ ተኮይኑ ከምቲ ኣቐዲመ ዝጠቐስኮ ኣብ ሃገር ሰላምን ርግኣትን ክህሉ ክንገብር ክንክእል ኣለና። ኣነ እዚ እንድሕር ሃልዩ we'll be able to do a lot of things። ስለዚ ፕራዮሪቲ ንዕኡ ክንህቦ። ካልእ እውን ምናልባት ናይ ሞትን ህየትን ዝኾነ ነገራት ንህዝቢ ዘጋጥሞ እውን ክህልው ይኽእል እዩ። We need to give priority for that too። ሕጂ ኣብዚ ጉዳይ እዚ ምናልባት ናይ ዕርቅን ሰላምን ጉዳይ እንድሕር ነቲ ርግኣትን ሰላምን ናይቲ ሃገር ዝተናኽፈሉ ሸነኻት ሃልዩ፣ maybe we have to go slowly፣ ቀስ ኢልና ክንከይድ ኣለና ማለት እዩ። ዋላ ክንርስዖ እንተዘይብልና ግን ሓደ ሓደ ግዜ ኣብ ውሽጢ እንታይ ኩነታት ትዋሳእ ኣለኻ፣ እቲ ትገብሮ ነገራት እንታይ ሳዕቤናት ኣለዎ እናፈለጥና ክንከይድ ከማን ኣገዳሲ እዩ ንምባል እየ ደምፆ ዘለኹ። እዚ ንዛረበሉ ዘለና ድሕሪ እቲ ለውጢ እዩ። ስለዚ ድሕሪ እቲ ለውጢ ሲቪካዊ ማሕበራት፣ ፖለቲካዊ ሰልፍታት ከምኡውን ካልኦት ዘይመንግስታዊ ውድባት፣ ህዝባዊ መራኸቢታት ኣብ ኩሉ ዝግበር ምግባእን ምምያጣትን ጉዳይ ሰላምን ፍትሕን ዕርቅን ከም ሓያል ህይወት ሃልይዎ ከም ዝቕፅል ክገብሩ፣ ኣትኩሮ ክህብዎ፣ ንምትግባሩ ዘድሊ ስጉምትታት ክውሰድ ክደፍኡ፣ ብዕትበት ክደፍኡሉ ይግባእ። ሕጂ እቲ ሓላፍነት ናብ መን እዩ ሽፍት ዝኸውን ዘሎ? ድሕሪ ለውጢ ናብ ሲቪክ ማሕበራት፣ ናብ ፖለቲካዊ ሰልፍታት ከምኡውን ካልኦት ዘይመንግስታዊ ውድበታትን ህዝባዊ ምንቅስቃሳትን። ኩሉ ግዜ እቲ ኣጀንዳ ናይ ዕርቂ፣ ናይ ሰላም፣ ናይ ፍትሒ ኣክቲቭ ወይ ከዓ ኣብ ቅድሚት እንዳምፃእናዮ ክንከይድ ክንክእል ኣለና። ብዝተረፈ ክርሳዕን ክዳኸምን እውን ኣይክእልን ማለት ኣይኮነን። ስለዚ ነዚ ናይ ምግባር ከዓ እቲ ሓላፍነት ናብ መን እዩ ዝኸይድ? ናብ ሲቪካዊ ማሕበራት ወይ ዘይመንግስታዊ ትካላት እዩ ዝያዳ ከተኩር። ዕርቂ ንምክያድ ዝህሉ ትካላዊ ድኽመታት ብፍላይ ንሕግን ፍርድን ዝምልከት ሸነኻቱ ምናልባት እንተ ደኣ እቲ ዝህልወና ትካላት ድኹም ኮይኑ መተካእታ ምንዳይ ኣገዳሲ ክኸውን እዩ። ስለዚ we have to be very creative ነቲ ኮንዲሽንስ ነቲ ኩነታት ከመይ ኣጃስት ክንገብር ንኽእል። ንኣብነት ነቲ ፀኒሓዊ ትካላትና ወይ ትራዲሽናል ኢንስቲቱሽንስ ናትና ምስ ዘመናዊ ትካላት ተማላሊኡ ከም ዝኸይድ ምግባር ሓደ ካብቲ ፍታሕ ክኸውን ይኽእል እዩ። ኣብ ጉዳይ መስርሕን ዕርቅን ሰላምን ፍትሕን ኣብ ግዳማዊ ፀጋታት ደገፍ ምሕታት እውን ነውሪ ኣይኮነን። እንተ ደኣ ኣብቲ ክንገብሮ ንደሊ ፕሮሰስ ምናልባት ናይ ሪሶርስስ ፀገማት ሃልዩ ግቡእ መገዲ ተኸቲልካ ነቲ ብደገ ክርከብ ዝኽእል ሓገዛት እውን ክትጥቀመሉ ፅቡቕ እዩ። ካልእ ኣዝዩ ኣገዳሲ ዝኾነ ነገር ብፍላይ ካብ ተመክሮታት ናይ ካልኦት ሃገራት ክንመሃሮ ንኽእል እንታይ እዩ? ድሕሪ ለውጢ ኣብቲ ዝሓለፈ ጉዳያት ብዙሕ ተንጠልጢልና ንነዊሕ ምጉዓዝ፣ ብፍላይ ኣብ ንሕናን ንሳቶምን ዘድሃበ ተፃራሪ ዝምድና ተሸኺልካ ምቕፃል ነቲ ዴሞክራሲያዊ መስርሕ ዘለዎ ሃስያታት ኣቃሊልና ክንጥምቶ እንኽእል ነገር ኣይኮነን። ብፍላይ ምስቲ ኣብ ስልጣን ዝፀንሐ ሓይሊ ቀልጢፍና ክንሰግሮ ብጣዕሚ ኣገዳሲ እዩ። ኣብዚ ቁሩብ መብርሂ ክህበኩም እንድሕር ኮይነ፣ እቲ ሽግር ኣብ ምንታይ እዩ ዝመፅእ? ንኣብነት ንሕናን ንሳቶምን ኣብ ዝበሃል ነገር እንድሕር ኣቲኻ፣ እሞ ኩሉ ግዜ ከዓ ናብ ምእሳር፣ ናብ ምቕታል፣ ናብ ካልእ ነገራት እንድሕር ትኣቱ ኮይንካ፣ መብዛሕትኡ ግዜ እቲ ፕሮሰስ ናይ ዲሞክራሲ ናበይ ይሰግር? ኣብ ክንዲ ነቲ ኩነታት ናይቲ ሃገር ምምሕያሽ፣ ነቲ ኩነታት ናይቲ ሃገር ምቕያር፣ ናብቲ ናይ ነንሕድሕድካ ምርፃምን ምትህልላኽን እዩ ዝቕፅል። ስለዚ ብደረጃ ዓቕሚ ናይቲ ሃገር እቲ ክግበር ዝከኣል ቀልጢፍካ ወሲንካ፣ እቲ ጉዳይ ቀልጢፍካ ኣደቂስካ ንቕድሚት ምስጓም is very important። ካልእ ከምቲ ኣብ መጀመርታ ዝጠቐስክዎ፣ እቲ ናይ ዕርቂ፣ ናይ ፍትሒ ጉዳይ ነቶም ዝበደሉ ኣኪብካ ምድጓኖምን ፍርዲ ምሃቦምን እዚታት ኣብኡታት ጥራሕ ዝተወሰነ ኣይኮነን። ኣብ ሕብረተሰብና ተረሲዖም ዝፀንሑ ሸነኻት ኣለዉ፣ ተወጊኖም ዝፀንሑ ሸነኻት ኣለዉ። ኣብ ፍትሓዊ፣ ቁጠባዊ፣ ማሕበራዊ ሸነኻት ግቡእ ቦትኦም ዘይሓዙ ሸነኻት ኣለዉ። ሕጂ እቲ ዕርቂ ሙሉእ ክኸውን እንድሕር ኮይኑ ነዞም ዝተበደሉ ሸነኻትና እውን ብግቡእ ሽግራቶም ኣድረስ ክንገብሮ፣ ኣብ ህይወቶም ለውጢ ከነምፅእ፣ ኣብ ህይወቶም ተስፋ ዝህብ ነገራት ከነተኣታቱ ናይ ግድን ይኸውን። እዚ ብምግባር ነቲ ሕብረተሰብ ኣስፊሕና ብምርኣይ፣ ንኩሉ እቲ ሽግራት ናይቲ ሕብረተሰብ ኣድረስ ብምግባር ጥራሕ ኢና ዝተማልአ ዕርቅን ሰላምን ከነምፅእ ንኽእል ይብል። ኣብ መወዳእታ ኩሉ ኣብቲ ዝሓለፈ ታሪኽና ንሃገርና ዘጋጠመ መኸተታት ብዙሕ ፈተነታት እኳ እንተነበሮ፣ ምስዚ ናይ ህግደፍ ኣብ ስልጣን ምምፃእ ስዒቡ ዘጋጠመና ዘሎ ብድሆታት ግን ዝወዳደር ኣይመስለንን። ንሰርሓሉ ብዙሕ ተስፋ ዝህብ ኣንፈታት እኳ እንተሎ፣ ንምሕሳቡ ዘሸግር ሓደጋታት እውን ኣሎ እዩ። ውዒልና ሓዲርና ኣብ ዓዲ ፍትሕን ሰላምን ዕርቅን ክንበፅሕ ምዃንና እምነተይ እኳ ሓያል እንተኾነ፣ ዘይውዳእ ግዜ ከም ዘለና ኮይንና ክንሳለ ክርኢ ከለኹ ስክፍታታተይ ክሓብኣልኩም ኣይደልን። ንግዚኡ እታ መፍትሕ ኣብተን ክልተ ሕጂ ክግበራ ኣለወን ዝበልክወን ጉዳያት ዘላ ይመስለኒ። ንሳተን ከዓ እዘን ዝስዕባ ኮይነን ኣተኪርና ምስ ንሰርሓለን ኣብ ዝሓፀረ ግዜ ኣብ ኣፍ ደገ እታ ፍቕርን ሰላምን ክነግሰላ እንምነያ ዓዲ ኣቦታትናን ዓድነታትናን ክንበፅሕ ክሕግዛና እየን በሃላይ እየ። ንሳተን ከዓ ናይ ሓባር ፍኖተ ካርታ ምሕንፃፅ፣ ካልኣይቲ ከዓ ንሕጂ ዝቕልስ ኣብ ግዜ ለውጢ ስልጣን ሃጓፍ ዘወግድ ናይ ሓባር መሪሕነት ምፍጣር እየን። ጽን ኢልኩም ምስማዕኩም የቐንየለይ። ናይ ሎሚ ዘረባይ ኣብዚ ይውድእ። ናብ ሕቶን መልስን ክንሰጋገር ኢና። ተስፋ ገብር ቁሩብ ሓድሽ ነገር ኣቕሪበልኩም ክኸውን። የቐንየለይ። የቐንየልና ዳዊት። I think ሰፊሕ መግለፂ ኢኻ ሂብካ። I can't even summarize it all። ገና ኣብ ሓንጎለይ ከምዚ መሊኡ እዩ ዘሎ። ግን እቲ ቀንዲ ነጥብታት ዘቕረቦ ዳዊት እንታይ እዩ? ሓደ እቲ ናይ ዕርቅን ናይ ለውጥን መስርሕ ክንጅምር እንተ ደኣ ኮይንና፣ ሓደ ኣብ ተመክሮታትና ከነተኩር፣ ኣብ ተመክሮታትና ብግቡእ ተረዲእና ብግቡእ ፍታሕ ክንረኽበሉ። ሕጂ ኣብ ኣርባዕተ ከፊልዎ፣ እቲ ኣብ መንጎ ህዝቢ ዝተገብረ ግፍዕታት ድዩ፣ እቲ ኣብ መንጎ ተጋደልቲ ዝተረኣየ ተመክሮታት ድዩ፣ ሃሎ? Okay, go on, go on. ዓፅየ ኣለኹ፣ just ኦኬ፣ ኦኬ። ዝኣተው እዮም። Go ahead. ኦኬ፣ ኦኬ። ኣስፊሑ እተን ኣርባዕተ ነጥቢ እውን ገሊፁልና ማለት እዩ። እቲ ካብቲ ፀገማት ዘሎ እቲ ደይምትእምማን፣ ኣብ ዝነበረ ናይ ፍልልያትና ዝተመርኮሰ ብዙሕ ነገራት ኣሎ። ንዕኡ ክንሰግሮ ክንክእል ከም ዘለና። ዕርቂ ናይ ምምፃእ መስርሕ ከ እንታይ እዩ ኢሉ እውን ኣብኡ ተንቲኑ ኣብ ዝተፈላለየ ነጥብታት ኣርእዩና ማለት እዩ። ሓደ ካብቲ ክኸውን ኣለዎ ዝብሎ ነገር እቲ ሓላፍነት ምስካም ኣብ ዝተገብረ ገበናትን ዋላ ንሕና እውን ከም ውልቀ ሰባት ድዩ ኮሚኒቲ ድዩ ደይምዝራብና ድዩ ወይ ብምዝራብና ዝገበርናዮ ናህና ተግባራት ሓላፍነት ክንስከም ከም ዘለና ኩላህና ይገልፅ። ከምኡ ኣብነት ኣምፂኡ ነይሩ ናይ ኣስቴር፣ እቲ ማእሰርትን መግረፍትን ካብቲ ስልጣን ክወርደካ ከሎሲ እቲ ምእሳር ጥራይ ኣይኮነን እቲ ሽግር ደውርደልና፣ እቲ ሕብረተሰብ እውን ኣብ ርእሴኻ ዘሕድሮ ኣረኣእያ ኢሉ ከም ኣብነት ጠቒስዋ ነይሩ ማለት እዩ። ብድሕሪኡ እቲ ብድሆታት ክጓንፈና ዝኽእል እውን ኣምፂኡ ማለት እዩ። ሓደ እቲ ካብቲ ብድሆታት እቲ መስርሕ ናይ ለውጢ እንታይ ይመስል ወሳኒ ምዃኑ፣ ነቲ ናይ ዕርቅን ናይ ፍትሕን ናይ ሰላምን ንኽመፅእ ወሳኒ እዩ። እንታይ ይመስል፣ እንታይ ዓይነት ስልጣን ንመፅእ ማለት እዩ። ካሊእ እቲ ሓይሊ ናይቲ ናይ ሲቪካዊ ምንቅስቃስና እውን ኣትሪሩ ደጋጊሙ ንዓታተን እውን ኣስሚሩለን ማለት እዩ። ክሕይላ ከም ዘለወን፣ ድሕሪ ስልጣን ምምፃእ እንተኾነ እውን ንሳተን ምዃነን እቲ ሓላፍነት ተሰኪመን ነቲ ንፍትሕን ንካሕሳን ንኩሉ ንቅድሚት ክብልኦ ዝኽእላ፣ ክወስድኦ ዝኽእላ፣ ምክንያቱ ክቆፃፀርኦ ዝኽእላ ነቲ መስርሕ ማለት እዩ። ስለዚ ካብ ሕጂ ከ እንታይ ክንገብር ኣለና ዝብል እውን ኣልዒሉ። ስለዚ ኣብቲ ናይ መደምደምቲ እውን ኣስሚርዎን ማለት እዩ። ብዘይ ውዕል ሕደር ሕጂ ክግበር ዘለዎ ካብ ዝበሎ እቲ ፍኖተ ካርታ፣ ንሱ ዝተፈላለየ ውድባት ድዩ ማሕበራት ድዩ ናተን ዘቕርበኦ ነናተን ርእይቶ ኣሎ፣ ግን ናይ ሓባር ክመርሓና ዝኽእል ሮድማፕ ክህሉ ኣለዎ። ካሊእ ኣብ ሓድሽ ምርድዳእን ኩነታትን ክንኣቱ ኣለና። ንሱ እንታይ እዩ? ናይ ሓባር መሪሕነት ነዚ ሮድማፕ እዚ ሒዙ ሓድሽ መሪሕነት፣ ናይ ሓባር መሪሕነት ከነቕውም ኣለና። እዚ ከዓ እንታይ እዩ? ሃጓፍ እውን ክርከብ ስለ ዝኽእል፣ ስልጣን እቲ ለውጢ ከመይ ከም ድመፅእ ስለ ዘይንፈልጦ፣ ነቲ ሃጓፍ ድመፅእ እውን ክሕግዝ ስለ ዝኽእል እዩ። ካልኣይቲ ነጥቢ ዘምፅኣ ንህዝብና ምምሃር። ሕጂ ህዝብና ንነዊሕ ግዜ ኣብ ናይ ፖለቲካዊ መስርሕ ስለ ዝፀንሐሲ ይፈልጥ እዩ ኢልና ብዙሕ ነቃልሎ ነገራት ኣሎ፣ ግን ብሱል ኣይኮነን እቲ ፍልጠቱ። ስለዚ ክንምህሮ ኣለና ንህዝብና ዝብል እንተኣሽሙ እውን ኣምፂኡ። ሓድሽ ባህልታት ምትእትታው ከነምፅእ ኣለና። እቲ ንሶም ንሕና ሰዓርን ተሰዓርን ዝብል ባህሊ ንሱ ክቕየር ኣለዎ ዝብል እውን ኣቕሪቡ ማለት እዩ። ካሊእ እቲ ካብ ግዳማዊ ኣሉታዊ ፅልዋታት ዝመፅኣና ንዕኡ እውን ከነተኩረሉ ኣለና። እቲ ኩሉ ዝምድናታትና ምስ ዝኾነ ይኹን ዝግበር ብሃገራዊ ጥቕሚ ናይ ሃገራዊ ጉዳይ ክኸውን ኣለዎ ዝብል ሓደ ካብቲ ጥቕሲ ዝጠቐሶ እንታይ ነይሩ? ዋላ ሕጂ ኣብ ግዜ ተቃውሞ እውን ክንራኸብ እንተ ደኣ ኮይንና ምስ ካልኦት ውድባት ድዩ ሃገራት ድዩ ክህልወና ኣለዎ ሓደ ሃገራዊ ዝኾነ ኣቀራርባ። እንተዘይኮይኑ በብውልቅና ክንራኸብ እንከለና እቲ ፅልዋታት ካብ ደገ ድመፅእ እውን የባእሰናን ኣብ ዘይተደላይ ጎንፅታት እውን ስለ ዘእትወና። ካሊእ ድሕሪ ለውጢ፣ ድሕሪ ለውጢ እንታይ ክግበር ኣለዎ ዝብል እውን ኣብኡ ኣተኪሩ ነጊሩና ማለት እዩ። ሕጂ እንታይ ይብል፣ እቲ ለውጢ ምስ መፀ እቲ ፕራዮሪቲ ናህና እንታይ ይኸውን ከነለሊ ኣለና። ምክንያቱ ለውጢ ናቱ ሽግራት ሒዙ እውን ስለ ዝመፅእ እዩ። ሕጂ ለውጢ ምስ መፀ ምናልባት እቲ ዝተበደለ ሽዑ ሽዑ ካሕሳ ዝደልየሉ ወይ ሕነ ዝፈድየሉ ወይ ነቶም ዝበደሉ ክእሰሩ ዝደልየሉ ህውኽ ዝኾነ ነገራት እውን ክወስድ ስለ ዝኽእል፣ ግን ንዕኡ ቀልጢፍና ናይ ምፍትሑ፣ ምክንያቱ እቲ ሰብ ኣብ ዘይተደለየ ፀገም እንተመሊሱ ከይኣቱ። ግን እዚ ንክኸውን መጀመርያ ሰላምን ርግኣትን ዘለዎ ስርዓት ክፍጠር ኣለዎ። ንሱ እንተዘይተፈጢሩ ነዚ ናይ ዕርቂ ናይ ሰላም ናይ ምፍታሕ ንብሎ ዘለና ነገር ክትግበር ኣይክእልን እዩ። ስለዚ እታ ዕላማ ንሳ እታ ናይ መጀመርያ ናይ ሰላምን ናይ ርግኣትን ክትከውን ኣለዋ። ብድሕሪኡ መሊሱ ብዛዕባ እተን ሲቪካዊ ማሕበራት እውን ክሕይላ ከም ዘለወን፣ ሓያል ሲቪካዊ ማሕበራት ከነቕውም ከለና፣ ምክንያቱ ንምትርጓም ነቲ ናይ ሰላምን ፍትሕን ርግኣትን ዝምልከት ነገር ናተን ሓላፍነት ክኸውን ስለ ዝኾነ፣ ንዓሳተን እንተዘይደልዲለን ከዓ ነባሪ ዝኸውን ፍታሕ ክኸውን ኣይክእልን እዩ፣ ቀፃሊ ንክኸውን ምእንቲ ኢሉ እቲ ብድሆታትን ኣቕሪቡልና ማለት እዩ። ኣምሹር ብዙሕ ነገራት ዝሓለፍክዎ ኣሎ፣ ግን ኣብ ዝመፅእ ዘሎ ኣብ ናይ ሕቶን መልስን እቲ ጉዳይ ዝያዳ ከነስፍሖ ኢና ማለት እዩ። ስለዚ ሕጂ ናይ 5 ደቂቕ ዕረፍቲ ክንወስድ ኢና። ምስ ተመለስና ከዓኒ ከምቲ ኩሉ ግዜ መጀመርያ ናይ ሕቶ ዕድል ክንህብ ኢና። ናይ ሕቶታት ምስ ወዳእና እውን ኣብ ናይ ርእይቶን ምውሳኽን ክንከይድ ኢና። ስለዚ see you in 5 minutes. All right. Yeah, ሰዓት 10። እንቋዕ ብደሓን መጻእኹም። ሕጂ ኣብቲ ናይ ሕቶን መልስን ክንኣቱ ኢና። ከዘኻኽረኩም ዝደሊ one question ንሓደ ሰብ ኢና ነፍቅደሉ። ደሓር እንድሕር ናይ ርእይቶ ተኣሽሙ ኣለኩም ኣብቲ ናይ መወዳእታ ከነብል ኢና ማለት እዩ። ስለዚ ናይ መጀመርያ ተኽለኣብ ኢዱ ልዒሉ ኣሎ፣ ካልኣይ ዓንደ ብርሃን፣ ሳልሳይ ብርሃነ GI ትብል ማለት እዩ። ኦኬ፣ ስለዚ ናባኻ ከሕልፈ ተኽለኣብ። ክብረኣብ። ክብረኣብ። እቶም ክትሓቱ ዘይከኣልኩም ኢድኩም ሓፍ ከተብሉ ከዓ ኣብቲ መሰጅ ክትፅሕፉ ትኽእሉ ኢኹም። ድሓር ክንሓቶ ንኽእል ኢና ንዳዊት። Thank you. ክብረኣብ ናባኻ። ሕራይ፣ ስማዕ ዶ ኣለኹ? እወ፣ እወ። እሞ በቃ ዳዊት ዘቕረቦ ብጣዕሚ ሰፊሕ እዩ ነይሩ። ከየመስገንኩ ክሓልፍ ኣይደልን። ከምቲ ዝበልኩሞ ሓንቲ ሕቶ ጥራሕኩም ኢልኩም ዘለኹም ማለት እዩ። እወ፣ እወ። እታ ሓንቲ ሕቶይ ክብላ ደልየ ዘለኹ ምስ ዘቕረቦ ኣርእስቲ ብዛዕባ ናይ ዕርቅን ስኒትን መደብ ዘተኮረ እዩ ነይሩ መብዛሕትኡ። ኣብ መወዳእታ ዘቕረበን ክልተ ነጥብታት ብዛዕባ ፍኖተ ካርታን ሓደ ናይ ሓባር መሪሕነትን ዝብል ጽቡቕ ኣቀራርባ ነይረን ክብል ይፈቱ። ምስቲ ናይ ዕርቅን ስኒትን መደብ ግን ተመኩሮታትና ዝተፈላለየ ተመኩሮታት ኣሎ። ኣብ ህዝቢ ኤርትራ ዋላ ኣብ ሰውራ ኤርትራ ኣብ ኩሉ ሸነኻቱ። ስለዚ ምናልባት ዳዊት ናይ ሓበሬታን ተረኽቦታትን ተጻሪ ሓንቲ ሃገራዊት ሽማግለ፣ እዚ ምናልባት ምስ ታሪኽን ምርምርን ዝተኣሳሰር ክኸውን ይኽእል እዩ። ስለዚ ነቲ ተመኩሮታትና ቁሩብ ዩኒፋይድ ብዝኾነ መልክዕ ትገብር ተጻሪ ሽማግለ ክትቆም ከላ ነቲ ኣተሓሳስባ ናይ ህዝቢ ኤርትራ ናብ ሓደ ገጽ ናይ ምምጻእ ነቲ ዕርቅን ስኒትን ዝብል ሓጋዚ ተራ ዘለዎ ኮይኑ ይስምዓኒ። ምኽንያቱ ብዙሕ ዝተዛብዐ ተመኩሮታትን ሓበሬታን እዩ ዘለና። ብዙሕ ጎደሎታት እዩ ዘለዎ። ከመይ ምስቲ ስኒትን ዕርቅን ክትድመር ዶ ትኽእል? ሓበሬታን ተመኩሮን ተጻሪ ሃገራዊ ኮሚቴ ወይ ሽማግለ ክትቀውም? እዚኣ ትመስል እታ ሕቶ ይወድየ ኣለኹ። Thank you. Thank you, ራብ። ኦኬ፣ ዓንደ ብርሃን፣ ምስኣ ትሰማማዕ ትኸይድ ድያ እታ ሕቶኻ ዋላ ትፍለያ? ናት ትፍለያ። ኦኬ፣ እምበኣር ከፅንሓካ እየ። ብርሃነ ጃለ ኢልካ ሓፍ ኣቢልካ ነርካ፣ ምስኣ ትኸይድ ድያ? እወ መብራት፣ ምስኣ ምስኣ ተሓዊሳ ትኸይድ ተኮይና፣ ኦኬ፣ ሕተታ በል። ምክንያቱ ዳዊት ብዙሕ እንድዩ ገሊፁ። የቐንየልና ዳዊት፣ ናይ ብሓቂ መሃሪ ዝኾነን መስርሕ ናይ ተመክሮና ኣብ ዕርቅን ስኒትን ፅቡቅ ጌርካ ኣቕሪብካዮ። ሓጋዚ እዩ ንዝተፈላለየ መፅናዕትታት ንምክያድ። ስለዚ የቐንየልና ክብል እፈቱ መጀመርያ። ዳሕራይ ግን ኣብታ ሕቶይ ልክዕ ምስዚ ክብረኣብ ክሓታ ዝፀንሐ ከታሕዛ ይደሊ፣ ኣብ ፍታሕ እየ ክመፅእ ደልየ። ሕጂ ኣብዚ እዋን እዚ ውዓል ሕደር ዘየብል ናይ ኣፈርክቡ ኩነታት ኣለና። ስለዚ ሕጂ ዘድልየና እንታይ ኢና፣ እንታይ እቲ ክግበር ዘለዎ ዝብል ሕቶ ምምላስ ኮይኑ ይስምዓኒ ንዓይ። ሕጂ ኣብተን ጠቐስካየን ነጥብታት እንታይ ኢኻ ኢልካ፣ ሓደ ዋላ ግሎባል ንበሎ ወይ ናይ ህዝቢ ሊደርሺፕ የድሊ ኣሎ ሕጂ ኣብዚ እዋን እዚ ቀዳምነት ዝወሃቦ ፕራዮሪቲ ሂብካዮ ኣለኻ። ኣዝዩ ኣገዳሲ። ሕጂ እንታይ እያ ክርኢ ደሊ ኣነ፣ እቲ እዋናዊ ሕቶ እንታይ እዩ ኢለ ምስ ዝርኢ፣ ሓደ እዚ ኩናት እዚ ጠጠው ክብል ኣለዎ ብዝተኻእለ ምባል እዩ። ካልኣይ፣ እቲ ምእትታው ናይ ኤርትራ ክውገድ ኣለዎ። ሳልሳይ፣ ስደተኛታት ኣለዉ ናብ ትግራይ ናብ ኢትዮጵያን፣ እዚኣቶም ድሕነቶም የገድሰና። መሰረታዊ ቤዚክ ዝኾነ ኒድስ ክማልኣሎም ኣሎ። ካልእ ትርፍ ማይ፣ መግቢ፣ መድሃኒት፣ ምስዚ ኮሮና ቫይረስ ማለት እየ። እዚ ጠለባት እዚ እትጠልብ ኣድሆ ኮሚቴ ወይ ከዓ ከም ዴሊጌሽን ዓይነት ኣየድለየን ዶ ሕጂ? ካልእ ትረፍ ነተን ሰብኣዊ መሰል ዝምልከታ ነገራት ንምምላስን ገለ ኮሪዶር ብፍላይ ነዞም ስደተኛታት ድሕነቶም ንምርግጋፅ ክውሰድ ዘለዎ መንገዲ፣ እቲ ግሎባል ዝኾነ ሓደ ሊደርሺፕ ምውፃእ ግዜ ዶ ክወስደልና ኣይክእልን? ምክንያቱ ሽግራት ኣለዎ። ፖለቲካዊ ውድባት ኣለና፣ ህዝባዊ ምንቅስቃሳት ክትንክፎ ፀኒሕካ፣ እዚታት ኣሎ። ሕጂ ነዚ እናረኣኻ ኣብዚ እዋን እዚ እዋናዊ ፍታሕ ክረከበሉ ዝኽእል ፕራዮሪቲ ክንህቦ ዘለና ነቲ ምቋም ሊደርሺፕ ኣየናይ ተመራፂ ኮይኑ ይረኣየካ? ቀዳምነት ተዋሂብዎ ሲ ሕጂ ክስርሓሉ ኣለዎ ንብሎ ሓደ ዴሊጌሽን ኣድሆ ኮሚቴ ቆይምና ዶ ንኸይድ ዋላ ብቴክኖክራት ዝቐርብ? እቶም ዓበይቲ ፖለቲካዊ ውድባት ፖለቲካዊ ስራሓቶም የካይዱ ኣለዉ ብዝተፈላለየ ኣገባባት። እቲ ካልእ ነዚ ኣወሃሂዱ ክርኢ ዝኽእል ኣካላት ከ ኣሎ። ሕጂ ከም እዋናዊ ሕቶን ቀዳምነት ተዋሂብዎን ፍታሕ ክርከብ ምእንቲ ወይ ገለ ክንብል ምእንቲ ኣይገበርናን። ተሓቢሩ ዝወፀ ኣዋጃት መግለፂታት ክሳብ ሕጂ ኣይረኣናን ዘለና። ክወፃ ፀኒሐን ውድባት ክንርኢ ፀኒሕና፣ ህዝባዊ ምንቅስቃሳት ክንርኢ ፀኒሕና፣ ዝተፈላለየ መግለፂታት ወፂኡ ኣሎ። ግን ነዚ ኣወሃሂዱ ብደረጃ ዓለም ለኻዊ፣ ብደረጃ ህዝቢ ኤርትራ፣ ብድምፂ ናይ ኤርትራ ከስምዕ ዝኽእል ሓደ ኣድሆ ኮሚቴ ወይ ከዓ ዴሊጌሽን ከነውፅእ ዋላ ቴክኖክራትስ ዝሕዝዎ ምሁራት ድዮም፣ ዓቕሚ ዘለዎም ድዩ፣ ተመክሮ ዘለዎም ድዩ ኣብ ዲፕሎማስያዊ ስራሓት? ምክንያቱ ምስቲ ብርሃነ፣ ብርሃነ፣ ኦኬ፣ ኣብ ሕቶ ተኮራ እያ። ከትሕታ ኣይመድለየን ዶ ሕጂ ዝብል እያ ሕቶይ። እቲ ከዓ ቁሩብ ግዜ እንዳሃብና እቲ ግሎባል ሊደርሺፕ ክፍጠረሉ ዝኽእል መንገድታት ምርኣይ ዶ ይምሓሸየን ዝብል ርእይቶ ኣለኒ፣ ወይ ክወሃድ ይኽእል እዩ ዝብል ርእይቶ ኣለካ። የቐንየለይ። Thank you። ዳዊቶም ናባኻ። እብራሂም መሓመድ ኑር ኢዱ ልዒሉ ኣሎ መብራት። ኦኬ፣ እብራሂም ድሕሪ እብራሂም። ኦኬ፣ እብራሂም፣ ትኸይድ ድያ እዛ ሕቶኻ ምስዚ ተሓቲቱ ዘሎ? እብራሂም? ኣለኻ መስለኒ እብራሂሞ። ሚዩት። ሚዩት ኣሎ። እስከ ኣንሚዩት ግበሮ ጳውሎስ። እብራሂም፣ ስምዓኒ፣ ሕቶ ኣላትካ ዶ ምዘን ተሓቲተን ዘለዋ ትኸይድ? እዋ፣ እቲ ስፒከር ሓውና ምስ ምተዛረበ ኣብኡ እየ ክዛረብ ደልየ። ኖ፣ ኖ፣ ሕቶ፣ እብራሂም ሓወይ፣ ሕቶ ተዳትካ? ሕቶ፣ እወ፣ ሕቶ፣ that's it። ሕቶ፣ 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 ሕቶ። እወ፣ ብዛዕባ ብመጀመርታ እቲ መፅናዕቲ ሓውና ዝገብሮ ብጣዕሚ ፅቡቅ ተኣሽሙ ገይሩ። ኣነ ተኣሽሙ ክዛረብ ዘለኹ ብዛዕባ ናይ ዕርቂ ብዝምልከት ጉዳይ ብዛዕባ እዚ ግፍዒ በደላት ገለመለታት ቅድሚ ምዝራብ ኣቐዲምካ ዝግምገም ኣሎ። እንታይ ኮን ይመስለካ? እቲ ቃልሲ ባዕሉ ሽግር ዶ ኣይነበረን? ብረታዊ ቃልሲ ከም ጌጋ ምርጫ ኮነ ኣይኮነን ኣብዚ ኩሉ ሽግር ዘእተወና? እዚኣ እታ ሕቶይ። Thank you. Thank you, ኢብራሂም። ኦኬ፣ ሕጂ ናብ ዳዊት ክንሓልፍ ኢና። ዳዊቶም ናባኻ። እታ ቀዳመይቲ ሕቶ ክብረኣብ ዘልዓላ፣ I think ንእግረ መገደይ መሊሰያ ነይረ። ኣብዚ ጉዳይ ኣብዚ ግዜ እዚ እውን ክግበር ዝከኣል ነገራት ኣሎ። ኣነ ግን ዝያዳ ነተን ናይ ሰብኣዊ መሰላት ውድበታት ንዐአን ንሳተን ተሰርሐኦ ዝሓሸ እዩ በሃላይ እየ። እዚ ከዓ ናይ ሓበሬታት ምእካብ ማለት እዩ። ናይ ቪክቲምስ ሓበሬታት ምእካብ፣ ናይ ዝተፈፂሙ ዝበሃል ግፍዕታት ሓበሬታት ምእካብ ይከኣል እዩ። ምስ ሓንቲ መጠንቀቕታ ግን እቲ ሽግርና እንታይ እዩ? ነንሕድሕድና እንዳተኸሰስና ኢና ንኸይድ ዘለና። ዋላ ውሽጢ ተቃውሞ ኣነ ሰብ ብዝፈልጦን ዘይፈልጦን ብኾነን ዘይኮነን ሓበሬታት ብፍላይ ኣብ ግዜ ብረታዊ ተጋድሎ ነንሕድሕድና እንዳተዋናጀልና እንኸደሉ ኩነታት እዩ ዘሎ። ሓደ ካብቲ ናይ ሓባር መሪሕነት ክንፈጥር ዘየኸኣለና ዘሎ ጉዳይ እውን ምስኡ ተኣሳሰረ እዩ ዝብል እምነት ኣለና። We don't have any respect ንሲቪክ ሰርቪስ፣ we don't have any respect ንግብኦም ዝፈፀሙ ሰባት። ኣነ ሕጂ እቲ ዝእከብ ሓበሬታት እውን ከምዚ ዓይነት ኣጀንዳታት ክሳብ ዘይወዓለ፣ ክሳብ ኣብ ግዜ ምምርማርን መፅናዕትን ዝበፅሕ ብግቡእ ክሳብ ዝተዓቀበ ፅቡቕ እዩ በሃላይ እየ። ገለ ካብቲ ስራሓት ዝሰርሓልና ማለት እዩ። ኣነ ሕጂ ክብረኣብ ምናልባት ነዚኣ ቁሩብ ናብ ናይ ውድባት ወይ ከዓ ናብ ብደረጃ ናይ ተቃውሞ ለቨል ደይባ ኣሎ። ከምዚ ሓደ ኣካል ብኡ ደረጃ ተሰሪዑ ነዚ ጉዳይ እዚ ከፅንዖ እንተጀመረ እንታይ ትብል እዩ? ክልተ ነገራት። ሓደ ኩላትና ዝተሰማማዕናሉ ነገር ክሳብ ዝኾነ ፅቡቕ እዩ። ብሓባር እነበግሶ መደብ ስለ ዝኾነ ሲ ዘባእስ ነገር ኣይኮነን። ግን ስቲል እታ ቀዳመይቲ ዝሃብኳ መጠንቀቕታ ኣብዚኣ እውን ክትውዕል ኣለዋ። እዚ ዝግበር መፅናዕቲ እሞ ከዓ ናትካ ውሳኔታት ሂብካ ኣብ ነንሕድሕድና ናብ ምጥቕቓዕ ክኸይድ ተኮይኑ ቅቡል ኣይኮነን። ግን እዚ ብእርም ዝበለ ገባብ እሞ ኩላትና ብንሳተፎ ዋላ እተን ናይ ሰብኣዊ መሰላት ተሓለቕቲ እውን ክሳተፍኦ እንተኽኢለን ኣነ ድቃወሞ ነገር ኣይኮነን። ግን እቲ ኢንተግሪቲ ናይቲ ኢንፎርሜሽን ክሕሎ ፕላስ ኣብ ነንሕድሕድና ብዘፈላለ ገባብ ክንሰርሓሉ ዕድል ብዘይህብ ኣገባብ ክኸውን ኣለዎ። እቲ ካልኣይ ብርሃነ ጃለ ዘልዓሎ ሕቶ መስለኒ እቲ ጉዳይ ነዚ ሕጂ ዘሎ ኩነታት ዝምልከት እዩ። ብፍላይ ነቲ ኣብ መንጎ ኢትዮጵያን ፌደራል መንግስቲ ኢትዮጵያን ክልል ትግራይን ዘሎ ውግእ እሞ ኤርትራ እውን ኢዳ እቲኣትሉ ዘላ እዩ። ኣብኡ ብርግፅ ቀሊል ዘይኮነ ክገሃድ ዝኽእል ሓደጋ ከም ዘሎ ይረኣየኒ። ብፍላይ ናይዞም ስደተኛታት ናይ ኤርትራ ክሳብ 90,000 ዝበፅሑ ስደተኛታት እዮም። ብርእይቶይ ነዚ ክንሰርሓሉ ንኽእል ገለገለ ስርርዓት ኦልሬዲ ኣሎ በሃላይ እየ ኣነ። እቲ ፀገምና ምናልባት በቲ ዘሎ ክንሰርሕ ቁሩባት ዘይምዃንና ክኸውን ይኽእል። ንምንታይ ኣለዋ ገለገለ ኦርጋናይዜሽንስ ናይ ኤርትራ፣ I don't have their names now፣ ግን ኦልሬዲ ኣብ ምስ ስደተኛታት ዝሰርሓ፣ so ንዓታተን ክንጥቀመለን ንኽእል ኢና በሃላይ እየ። ኢኒሻቲቭስ ንምውሳድ ዓቕምታት እንድሕር ሃልዩ እውን ክውሰድ ይኽእል እዩ። ኣብቲ ፖለቲካዊ ሸነኻቱ ብርእይቶይ ኣንፕሪፔርድ ኢና ታሽሙ ኮይንና። እዚ ዴቨሎፕመንት እዚ ከይተዳለናሉ ዝመፀ ጉዳይ እዩ። ከይተዳለናሉ ክብል ከለኹ እንታይ ማለት እየ? ኣብተን ክልተ ኣብ መወዳእታ ዘቕረብኩን ሓደ ክሬዲብል ዝኾነ ስትራተጂ የብልናን። ማለት ኩላትና እንቕበሎ እንታይ ኢና ክንገብር እንደለና፣ ከመይ ጌርና ኢና ኣብቲ ክንበፅሖ እንደለና ዓወት ንበፅሕ። ብቐዳምነት እዚ እዩ እቲ ዓብዪ ሽግር። እቲ ካልኣይ ሽግር we don't have credible leadership። ብካልእ ኣዘራርባ ኩላትና እንኣምኖን እንቕበሎን መሪሕነት እውን የብልናን። ኣነ ሕጂ ካብዚ ዝመፀ እዩ እቲ በብወገንና ክንዛረብ፣ በብወገንና ድምፅና ከነስምዕ ንግደድ ዘለና። ሕጂ ኣብ ውሽጢ እዚ ኩነታት እዚ ዝተፈላለየ ርእይቶታት ክመፅእ ንዓይ ብዙሕ ኣይገርመንን እዩ። ግን ሕጂ ጉያ ጉያ ኢልካ ዝፍታሕ ነገር ከ ኣሎ ድዩ እንድሕር ኢልካኒ ብወገነይ ኣይረኣየንን እዩ። እቲ ዝግበር ተገይሩ እዩ። ኦልሬዲ እቲ ክበሃል ዝከኣል ተባሂሉ እዩ። ፈላልዩና ዶ ብገለገለ ሸነኻቱ? እወ። ንድሕሪት ክንመልሶ ንኽእል ዲና? ምናልባት እቲ ዝተጋህደ ፍልልያት ዝፀንሐ እዩ። ሕጂ በዚ ጉዳይ እዚ ዝመፀ እውን ኣይብልን እየ ኣነ። It has been there consistently ከዓ ይቕፅል ኣሎ። ኣነ ምናልባት እቲ ኩላትና ክንሰማማዓሉ ንኽእል እቲ ውግእ ጠጠው ክብል ከም ዘለዎ እዩ። ግን ከም ተቃውሞ ኢንደፐንደንት ሮል ናትና ኣብዚ ጉዳይ እዚ ክህልወና ኣይከኣልናን። ኢሳያስ እውን ንሕና ምእንቲ ሃገርና ኣብዚ ጉዳይ እዚ ክንሳተፈሉ ንኽእል ዕድል ዝኸልኣና ኮይኑ ይስምዓኒ። ንምንታይ ኣብዚ ውግእ እዚ ኤርትራ እንታይ እንተኾነ እያ ትዕወት ኢልካ መልሲ ክትህብ ኣሸጋሪ ስለ ዝኾነ። ስለዚ እቶም ነዚ ውግእ እዚ ተቃዊሞም ጠጠው ዝበሉ I applaud them። ሕጂ እውን ህዝብና ኣብዚ ውግእ እዚ ኢንቮልቭድ ኣብ ምዃን ረብሓ የብሉን። ግን ከም ተቃውሞ ክንዛረብ ንኽእል ኢና። ብተግባር ግን ናትና ክንገብሮ ንኽእል ነገር very limited እዩ። ጉያ ጉያ ኢልካ ሕጂ ዝፍታሕ ነገር ኣይኮነን። ግን ተደጋጋሚ ሕጂ ጥራሕ ኣይኮነን ኣብ ከምዚ ኩነታት ንወድቕ ዘለና። This have been happening for a number of times። ኣነን ዋላ ኢሳያስ ሞይቱ ክበሃል ከሎ ትማሊ ትማሊ we were caught unprepared and ዋላ ኩሉ ግዜ ብዕራይ ናብ ደበለ የብል ዕርፊ ጠወቕ ዝበሃል ነገር ኩላትና ንዛረበሉ እንተኾነ ኣበየናይ ፕሪንሲፕልስ ተመርኪስና ኢና ነቲ ጉዳይ ንመዝኖ፣ መርገፅ ንወስድ ከማን ኩላትና ተደናጊርና ነናትና መርገፅ ክንወስድ ተራኢና ኢና። ሕጂ ሓድሽ ነገር ኣይኮነን። ኣብቲ መሰረታዊ ጉዳይ ኣተኪርና ንኸይድ። ኤርትራ ካብ ከምዚ ዓይነት ሽግር ክትድሕን እንተ ደኣ ኮይና ኣብ ኤርትራ ለውጢ ክመፅእ ኣለዎ፣ ናይ ህግደፍ ስልጣን ከብቅዕ ኣለዎ። ሕጂ እቲ ኩሉ ኤፈርትስ ናትና ናብዚ ጊርድ ክኸውን ኣገዳሲ እዩ በሃላይ እየ። እቲ ስራሕና እውን ናብኡ እንተተኮረ ይሓይሽ ይብል። ብዛዕባ ናይዞም ስደተኛታት ግን ክግበር ዝከኣል ተልዩ ክንገብር ኣገዳሲ እዩ። ንምንታይ ኢሚድየትሊ ኣብ ዳንጀር ዘለዉ እዮም፣ ግዜ ዝህብ ነገር ኣይኮነን። እተን ዘለዋ ኦልሬዲ ዝሰርሓ ዘለዋ ኦርጋናይዜሽንስ ኣብዚ ኣክቲቭሊ ክሰርሓ ምግባር፣ እቲ ዝቐለለ መገዲ እዩ። ክቀውም ካልእ ኢኒሻቲቭ ክውሰድ ዝኽእል ተኮይኑ ከዓ መርሓባ፣ ደባእሰና ነገር ኣይመስለንን። ብዛዕባ ብረታዊ ቃልሲ እሱ እዩ ሃስዩና ኢሉ ነይሩ ኢብራሂም። ወል፣ ሃይንድሳይት ፅቡቅ እዩ ኩሉ ግዜ እቲ ዝሓለፈ ጌጋታት ስለ ዘርእየካ። እቶም ኣብቲ ግዜ እቲ ብረታዊ ተጋድሎ ዝጀመሩ ግን እዚ ዕድል እዚ ኣይነበሮምን። ሕጂ ብዓብዩ እንድሕር ክንሪኦ ኮና ግን እቲ ጉዳይ ከምዚ ካልእ ምርጫ ስለ ዘይነበረ ዝተኣተወ ኮይኑ ይስምዓኒ ንዓይ። ሕጂ እቲ ብረታዊ ተጋድሎ ምጅማሩ ኣይኮነን። ምስ ምጅማር ናይ ብረታዊ ተጋድሎ ዝተፈፀመ ጌጋታት ነይሩ ዶ? የስ። ግን ፐርፌክት ወይ ከዓ ፅፉፍ ወይ ኣበሳ ዘይብሉ ቃልሲ ክካየድ ይኽእል ዶ? ኖ። ንምንታይ? ዋላ ኣንፃር ኢትዮጵያዊ መግዛእቲ እንተተበገሰ መዓት ናይ ረብሓታት ምትሕምታላት ከዓ ነይሩ እዩ ኣብ ውሽጡ። ሕጂ እቲ ዘገድስ እንታይ እዩ? በቲሉ በቲሉ ህዝብና ክዕወት ክኢሉ፣ እቲ ቃልሲ ተዓዊቱ። እታ ኤርትራ፣ እታ እንደልያ ነበርና ኤርትራ ረኺብናያ። ግን ኣብ ሓደ ሒቕታ ኣጋጢሙና ኣሎ ኣብ ጉዕዞ ናይ ታሪኽና። እዚ ሒቕታ እዚ ናይ ህግደፍ ኣብ ስልጣን ምህላው እዩ። እቲ ቃልሲ ክካየድ ከሎ እዚ ኩነታት እዚ ንክፍጠር ኣይኮነን። ምስቲ ኩሉ ኣብ ውሽጥና ዝነበረ ውረድ ደይብን ምስሕሓባትን ምድፍፋኣትን እቲ ዕላማ ናይቲ ቃልሲ ፍትሕን ሰላምን ዝነግሰላ ኤርትራ ንክትህልው እዩ ነይሩ። እቲ ሽግርና ንዕኡ ንምዕቃብ ዘኽእለና ኩነታት ኣይፈጠርናን። ብፍላይ እቲ ኣብ ኣቀዋውማ፣ ኣብ ኣሰራርዓ ናይ ፖለቲካ ሓይልታት ነቲ ንደልዮ ዝነበርና ኩነታት ንኸነረጋግፅ ዘኽእለና ኣሰራርዓ ክንገብር ኣይከኣልናን። ብፍላይ ድሕሪ ምውዳቕ ናይ ተጋድሎ ሓርነት ኤርትራ ናብ ዩኒታሪ ፖለቲካል ፓርቲ ሲስተም እያ ኣትያ ኤርትራ፣ ንፍተዎ ንፅላእዮ። ሕጂ እዚ እንታይ ሳዕቤናት ከም ዘለዎ ኣቐዲምና ምናልባት ክንርድኦ ዝኸኣልና ኣይመስለንን። ግን ከም ናቱ መቐፀልታ ከዓ ዝያዳ እቲ ስልጣን ኣብ ውሽጢ እቲ ነፃነት ዘምፅኣ ሓይሊ ኣብ ኢድ እዚ ሕጂ ከም ህግደፍ ኮይኑ ዝልለ ዘሎ ሓይሊ ክኣቱ ክኢሉ። እዚ እዩ እቲ ኣብዚ ኩሉ ሽግር ዘውደቐና። ሕጂ ኣነ ነቲ ብረታዊ ተጋድሎ ኣይኮነን ናብዚ ዘብፅሓና ዝብል እምነት የብለይን። ኣነ እሱ ዕላምኡ ፈፂሙ እዩ፣ ተዓዊቱ እዩ። እቲ ዝመፀ እቲ ዳሕራይ ዝሰዓበ ሽግራት እዩ። ስለዚ ናትና ፎካስ ዝያዳ ኣብቲ ዝሓለፈ ሽግራት ኮለል ምባል ደይኮነ፣ ንዕኡ ተመሊስና ክንመዝኖ፣ ናይ ሓባር ኣረዳድኣ ክህልወና፣ ብኡ መሰረት ኣብ ታሪኽና ክኣቱ ኣገዳሲ እዩ። ብዝተረፈ ብረታዊ ተጋድሎና ተዓዊቱ እዩ። ችግርና ናይ ህግደፍ ስርዓት እዩ። ለትስ ፎካስ ናይ ህግደፍ ስርዓት ካብ ስልጣን ናብ ምልጋሱ። የቐንየለይ። ኦኬ፣ መብራት ኣለኽ ዶ? ኦኬ፣ እሞ ዶክተር ገብረ፣ go ahead. No, no, no. ዓንደ ብርሃን እዩ። ኦኬ፣ እሞ ሶሪ፣ ዓንደ ብርሃን፣ መጀመርያ ዓንደ ብርሃን፣ ደሓር ተስፋይ ክፍለ፣ ድሕሪኡ ገብረ። ኦኬ፣ good. ዓንደ ብርሃን፣ go on. ኣሎ ድዩ ዓንደ ብርሃን? ሚዩት ኣሎ። ኦኬ። ኣሎ፣ ግን ሚዩት ኣሎ። ዓንደ ብርሃን ኣንሚዩት። ጳውሎስ፣ ኣንሚዩት ክትገብር ታሽሙ የብልካን ዲኻ? You don't have the power? የብልካን because ናቱ ዲቫይስ ስለ ዝኾነ you can unmute him. ይስማዕ ኣለኹ ሕጂ? ሕጂ ይስማዕ ኣለኹ? ኦኬ፣ ኦኬ፣ ዓንደ ብርሃን፣ go ahead። እወ፣ ንሰምዓካ ኣለና። ኦኬ። የቐንየልና ኣቶ ዳዊት ዝሃብካና ፕረዘንቴሽን ናይ ብሓቂ ፅቡቅ እዩ። ኣነ እንታይ እየ ክሓትት ደልየ፣ ኣብ ክትገልፆ ከለካ ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባርን ኣብ ውሽጠን ዝነበረ ፀገማት፣ ፍልልያት ትጠቅስ ነርካ። ማለት ስኒ ኣብ ተጋድሎ ሓርነት ዝተገብረ ፀገማት፣ ኣብ ህዝባዊ ግንባር ዝተገብረ ፀገማት ትትንትን ነርካ። ከምዚ ናይ መንካዕዶ ናይ ፋሉል ከምዚ ዓይነት ነገራት። ነዘን ክልተ ውድባት ክፈጥር ክፍለ፣ ክልቲአን ውድባት ክፍጠራ ዝገበረን ጠንቂ ግን ኣይገለፅካልናን። እዘን ክልቲአን ውድባት ሲ ስለምንታይ እየን ተፈጢረን ዝብል ሕቶ ዘልዕል እዩ። እንታይ እዩ እቲ ጠንቂ ናይዘን ክልቲአን ውድባት፣ ጀብሃን ህዝባዊ ግንባርን ኢልካ ኣብ ሜዳ ክመፅእ ዝገበረ ጠንቂ እንታይ እዩ ዝብል ግን ኣይረኣኻዮን ይመስለኒ። ስለዚ ገለ ናይ ታሪክ ምሁራት እንታይ እዮም ዝብሉ፣ ከም በዓል ፕሮፌሰር ተኸስተ ነጋሽ ማለት እዩ፣ ጀብሃን ሻዕብያን ሲ ውፅኢት ናይ ኣራቢጣን ኣንድነትን እዩ እዩ ዝብል። ንስኻ ከም ተመክሮ ኣብ እዚ ፖለቲካዊ ናይ ኤርትራ እንነዊሕ እዋን ምህላውካ ከመይ ትገልፅዎ? ነዚ ከመይ ትሪእዎ ክብል እየ ደልየ። የቐንየለይ። ኦኬ፣ thank you ዓንደ ብርሃን።